አለውና ያዴና ቅድስት ድንግል ማርያም አማላድነት አይፈለይና በሰማያት ነበር አቦና ቀደስ መንግስት ይኩን ዕለት መግብና ለማህበርና ንሕናን ዝበደልና በደሎም ከም ተሓደግናሎም በደልና ናብሳና እንደገልና ክፋ ድሕነና እምበረ ፈተና ይትእትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ አንስ ብርኽቲ ኢኺ ፍረ ከርስኹም ብርኽዩ ኦምልተ ጸጋ እግዚአብሔር ምሳኺ ወፍስት ደስ በልኪ ኃጢአትና ክሰርየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ይፍታህ ወይ ስዲና አምላክና ወዳነ ኢየሱስ ክርስቶስ ካኒ ገካና ሰሪያት ያደምሳት ያበሳ ወልዱ ለብሩ ከሳቴ ብርሃን አንቱም አብየ ካናት ወይር ያቁናት ሮን ሳይር ጎሰናት በስመከም ኩንፍታ ጊዜው መሐር ክርስቶስ መልዓ 12 ጊዜ መሐር ንክሶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ መፈጸምታ ሰዓት መዓልትን እያ ከምኡ ልቃሳ ምሳል መስሎ ዝኾነ ከም መወዳእታ ጊዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃል እግዚአብሔር አቡን ጎይተና አምላኽናን መድሓናን ኢየሱስ ክርስቶስ ነመስግን ኣለና ሰውርናን ረዲእናኒ ሃሊውናን ኣቕሪብናን ተቐቢልናን ተማዕቕብናን ኣፅሊናን ዓዚያውን ኣብፅሕናዩ እጆም በዛ ቅዱስ ዕለት እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ኩሉ ዝሕ እግዚአብሔር ኣምላኽናን ልሙን ኣለና ወጎይታና እግዚአብሔር ኩሉ ትሕዛቡን ጎይተና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና ወጎይታ ይቕረ በለልና ወመፍቀር ሰብ ስለ ዝንልምነካ ኣለና ካብ ምሕረትካ ንደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብፍፁም ሰላም ክብፅማበልና ኩሉ ቅንዓትን ኩሉ መከራን ዕቦን ጎርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ወጎይታ ከበርሕ ካብ ኩሉ ካብ ዝርያ ቅዱስ ቦታ ዝውና ርሕቕ ዝጠመን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻኸሞ ካብ ኩሉ ክፉኣ ድሕነና ባላሕና በርና ፈተና ይትእትወና ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበረ ምሕረትን ይቕረታን ምሳኻ ማዕረ ምርኩብ ዝኾነ መንፈስ ቅዱስን ምስጋናን ፅንዓት ድምኡ ዘለካ ሎም ኩሉ ሰዓን ንዘለዓለም ዓለም አሜን። ናይ ንስኻ መዝሙር 51 ወኣምላክ ከም ሳልኻ መሓረኒ ከም ተዓቢርካ ኣበሳይ ደምስስ ካብ ኣበሳይ ፀቢቅካ ዓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹም ሓጢኣተይ ኩሉ ግዜ ቅድመ እዩ ብዘረባኻ ፃድቕ ትፍርድኻ ንፅወንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሜኻ ኣከይ ገበርኩ ንሆ ብኣበሳ ተወለድኩ ኔካ ብሓጢኣት ጠነሰተኒ ንሆ ንሓቂ ውሽጢኻ ትደልዮ ኣብ ሕውን ጦም መሃረኒ ንዝቕፀርሱ ስምዕ ዘፅርየኒ ካብ በረድ ክፅዕዱ ክፀበኒ በዚ ቐጥቀጥቀነ እየ ንዕፅም ተሐጎሳት ባህታን ሓጎስን ኣስማዓኒ ገጽካ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጢ ይሓድስ ካብ ገጽካ ይድርብየኒ ሓጎስ ምድሓንካ ምለሰለይ ብፈቓደኛ መንፈሱ እንደግፈኒ መገድኻን መፍረስ ክምሮም እየ ሓጥኣን ናብኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳ ድማ እናግፈኒ ልሳነይ ፅድቂ ሃልል ክትብለሉ እያ ጎይታይ ኣፈይ ምስጋና ክነግር ስኽናፍረ ይክፈት መስዋዕቲ ባየብለካኒ ተዘይኮነስ መቕረብ ኩልካ ነረ መስዋዕቲ መራራይ ትውጎን ኢኻ ሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልቢ ኣይትንቆን ኢኻ ንፅየም ፀጋኻ ሰናይ ግበረላ መካታት ኢየሩሳሌም ንደቕ ሽዑ መስዋዕት ፅድቂ ብዝሓርር መስዋዕቲ ብምሉእ መስዋዕቲ ክብለካ እዩ ሽዑ ኣብ መሰዊኢኻ ኣራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ ሓጢኣተይ ክሓድ አሜን። መዝሙር ዳዊት መበል 130 አቦና አቦይ ቆሞስ ክጽሉ ኢልናዮም መዝሙር ዳዊት መበል 131 ኣነ ክጽልያየ መዝሙር ዳዊት መበል 132 መምህር ተኽሉ ሓውና ክጽልየልና መምህር ትምኒት መዝሙር ዳዊት መበል 133 ክጽልይልና መምህር ሳራ
مزمور داويت مبل 134 كتصليلنا ايفون يلك اتي قدلك حافتنا اتعمك تقينو دمጽ ግበረለይ حافتنا الالتا مزمور داويت مبل 137 كتصليلنا ماما بري مزمور داويت مبل 138 كتصليلنا أبونا أبوي ملاك سلام مزمور داويت مبل 141 كتصليلنا أبونا أبي قمص مزمور داويت مبل 142 كتصليولنا عونا ممرتقلو مزمور داويت مبل 146 كتصليلنا حافتنا قللتا مزمور داويت مبل 147 كتصليلنا ممر تمنيت عاويلكي مزمور داويت مبل 148 كتصليلنا እሺ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ በኦሪት ስለዝኾነ ታልናቴ ክፋፍታይ ኢለ ሶሪ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋክብቲ አመስግንዎ ኣቱም ናይ ሰማያትን ናብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙኡን ኩልኩም ኣቱም ሓውን በረድን ኣስሓይታን ግመን ቃሉእ ተስልጥ ወብላን ኣቱም ኣኽራናትን ኩራቢትን ኩልኩም ፈረይቲ እዋንን ፅሕድታትን ኩልኩም ኣራዊትን ኩልኩም እንስሳን ለመም እትብሉን ነፈርቲ ዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጓዝን ጎራዙን ሓበይትን ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ ናይ መስግኖ ኣሎ ሃሌሉያ ሃሌሉያ ምስና አገልግሎት ከባድ ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምፅምና እስራኤል እውን ዝፅበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይርኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ራያስ ሕጂ ከምቲ ዘረባኻ ንባርያኻ ብሰላም ከፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን አሜን ክርስቶስ ኣምላኽና ምስራ ቦኻን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ሰግደልካ ኣለና ኣሜን አሜን ኣቦና ኣቦይ መርጌታ ካብ ክልፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ ክትጽልዩልና እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ መገጋይ ዝሓለፈ ዕድመይ ንኹነንየን ፍርድን ብቑዕ ስለ ዝኾነ ብብዙሕ ኃጢአተይ ርዕድን ቅጥቀጥን ኣለኹ ግን ከነብሴ ገና ኣብ መሬት ትነብር ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነ እውን ዘመስግኖ የልቦን እሞ ካብ ድቃት ትሕኪት ተንሲኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ
መምህር ሳራ መዋዕል ሰብ ዘይውዳእ هراي داكون ودي مؤسف زي زي عالم زي آكا نزل عالم زنبر انت زخون سي نفسي نصور زخونم مخنيات مهالوك كنيرو كنك تتصيف زخونة تقوارات كن يتهمى أكيكن عب قدمي لتي حقني فرادي مستغلع رباطات عرات تسكيه كي عبتي شلتنيان كدعان سقا خلقي انتايو تتهبيو ملسي او كريستوس املاخي بتي عزيز زفره منبر فردخا اسنبد نتزل علماوي فردخاون انبركخ بتي ملكوتاوي نتبرا برهانكا انقدقد علخو أنا هسوم دنوس أب عراتي دك إسر زلخو أب هيوتي من زي قدوس سخونكو نايتي تقبل كرز أبنت بموساد أفلبين ناوقاخو أو أملاخ أنا قبنني يمو يقرب للي بلالخو يزني وزلفني والعالم عالم آمين ማማ ብረይ ኦ ንጽሕቲ ድንግል الريد يكون وده هون تدنقل ناباريخي إتي قلتفت إلى الرديئتكي زرقحي نتي خمقاقاي معبل زنقامات الكفوء حساباتي كبار حقيو نتا حممتن نفسي بمخنيات طفئوا اللومو نابطولتن من نقيق أحنا بقسيا مخنيات نسخ آلايت أدن إخي أدمن هوات نقسين أملاخين او قيتا يسوس كريستوس يسوس كريستوس قرب ساكوين الله ودايما ديقون قرب كولي ማማ ረዘነት ኦ ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሓለወና او قيتا بزاليت زي أنا عمو زي حاتيات كنحضر حلونا او أملاخ أبوتاتنا نسخا بروخيخا بركت كأزي وزحيو قدس سمكاون نزل ألم كبري زمالو إيو أمين او قيتا كنتي أباخات وكلنا يزلنا محرتكاهم وتكونلنا أعين تخلو نعاخا يتصبع اللوا نسخا أب وانو مدبتهبهم او أملاخنا مدحنينان وتصفى كل وسنات مدري سمعنا وقيتا نسخا كاب زعليت زين زل ألم تدحننا تعقبنا أمين وقيتا بروخي خامو فردخا مهارني وقيتا حقنت كابروخ إخامو كبرخا أبرحالي وقيتا محرت كان زل ألم ينبر وقيتا نعاين تقبار إدكا كابولودو نابولودو معقوبي سلزخونكا أي تنصدني وقيتا نعاخا بدي لئي يومو محارنن لنفسي أدحنان إنابولكو تسللوخو وقيتا أباخات وكيلا اللوخم أدحنني فأدكا خقبركا مهارني نسخا أملاخي فالفالي هوتيخا برهان كادو ما إنا برهان النرئي ببرهان كادو ما إنا برهان النرئي محرتكا نابتم زفلتوخا كبرخا خا ناب قنوع لبي تمتع تقان برختن مسقانان بحقينات كايو وقدم عالم زنبر كان زل عالم تنبر زل خانابون ودن منفس قدسن نعخا مسقانان وداسن قرماني قباء لو من كل ساعة نزل عالم آمين ولعل قويتا بأخا موكالن مأمانن سمكا مزمارن سناي يمو محردكا بتتصبح حقنتكا دما ليتي أزنتو آمين هللويا አሜን አቡና ዶክተር ጽጋብ ውዳሴ ስሉስ ቅዱስ ሰላም ክምንሰም ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ብዙ ማለት ነው አይተነበሩኛታ So
ድንግል መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሐረና ምስጋና ንኣቦን ወልድን መንፈስ ቅዱስ ሎምን ኩሉ ሰዓት ንዘለዓለም አሜን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ሓጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቅረበለልና፣ ኦ ጎይታ ንሕማት ካብ ፀሓዮም ሞመንት ትቅዱስም ካልካ ፈውሶም፣ ኦ ጎይታ ነቶም ዝመቱ ኣቦታትና ናዴታትና ናሕዋትና ናሓትና ከዓ ነፍሶም ማዕርፍ፣ ኦ ካብ ሓጢአት ንጹህ ዝኾንካ ጎይታ መሐረና፣ ኦ ካብ ሓጢአት ንጹህ ዝኾንካ ጎይታ ርድአና፣ ልማነና ከዓ ተቀበለልና። ክብርን ምስጋናን ፍጹም ማዕርግን ቅድስናን ንዓኻ ይግባእ። አሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቁዓት ግበረና። ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። የዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፋድሕነና እምበር ፈተና ይትእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ኢኺ ብረከርስኹም ብርኹ ኦ ሙልተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አሜን። ሃብትና ዕልልታ ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና። ወንሓቂ ንግስቲ ድንግል ሰላም ንብለኪ። ኦና አማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምንቲ ክሓድገልና ተዘከርና። ማማ ብረይ መእተዊ ጸሎት ሃይማኖት። እሺ ዲያቆን ወደይ ቆርባ ቅርብ ኣበላሳ ኮይነን ኣለው እዚኣ ይኸወላማ ኦ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሓነ ዓለም ስለዝወለድክልና መጺኡ ከዓ ንነፍስና ስለዘድሓና ንምስግነኪ። ኦ ጎይታና ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ንሰግደሉን ነኽብሮን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና። አሜን አሜን። መምህር ሳራ ናይ ሃይማኖት ጸሎት ክትጽልያልና ይኽን። ምናልባሽ ተቆሪፅኩም ተሃልዩ ምልክት ግበሩለይ። ዶክተር ኣብ መንጎና ስለ ዘሎ ከስተኻኸላ እዩታ ስቱድዮ ዲያቆናይ ዙም ኣወት ኣጉድላ ደሃን ኣነ መጽሓፍ ስለ ዘለኹ ብመጽሓፍ ከምብዎ ናይ ዙም ደኸውን ኢልካዮ እስኪ ኣኒሽ ኣለኹ ብጣዕሚ ይረአ ተሃልዩ ይሓበሩኒ። ኣነ ክርኢ ክእለ መጽሓፍ ሒዘ ስለ ዘለኹ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላክ ብእግዚአብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ብሕሉ ብዝኾነ ወልድ ኣብ ዋህዱን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላክ ዝተረኽበ ሓቀኛ ኣምላክ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን።
ምእንታና ምእንቲ ሰብ ምእንቲ ምድሃና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ፣ ሃመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መህወይ ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ሃጢኣት ንምስትስራይ ብሓንቲ ጥምቀት እውን ንኣምን፣ ትንሳኤ ሙታን ንዘለዓለም ዝመጽእ ህይወቱን ተስፋ ንገብር። ኦ ጎይታ ጸሎትና ሰሚዕካ ሃጢኣትና ህደገልና። ኣሜን። አሜን። ኦ ጎይታ ጸሎትና ሰሚዕካ ኃጢአትና ሕደገልና። ኪርያ ላይሶን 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 ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን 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 ላይሶን ማማ ኣስሊ ቅዱስ ቅዱስ ክጽልይልና هالراي دياقون حوي بسم أبون ولد المنفس قدس محد أملاك أمين كم يوعدكم እግዚአብሔር መስገን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽና ሓይልታትካ ምሳና ኩን። ጭንቅናን ዲያቆን የከፍ አብለለይ እስኪ ካባይ ኣይኮነትን ተቆሪፅ ኣላ መዲሳት ቆረፀ ካብዚ እንዳዓፀን ይሸኻ እስቲ ሃራይ ኣጅኻ ጭንቅናን ብጊዜ ሽግርናን ጭንቅናን ብጀካኻ ረዳኢ የብልናን ጀካኻ ረዳኢ የብልናን። ኦ ኣምላኽ ኦ ኣምላክ ከምቲ ዓብይ ምሕር ኣባና ሕደር ወይ እንዳተዋራረፀት እንዲኣብያህኒ ኦ ኣምላኽ ኣባና ሕደር ንበደልና ይቅርታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብምፍላጥን ብዘይምፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ሕደገን ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቅር በለልና። ምሕረትካ
ወጎይታ ከም ምሕረት ካዳ እምበር ከም ተግባርና ኣይኹን የቅሬታ ስለዝተቆረፀት ኦጌታ ከም ምሕረትካ ዳ እምበር ከም በደልና ይኹን በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ወጎይታ ብቕዓት ገበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንዕሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልና ከድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስም ካልካ ተዓረቕናን ሕደገልናን ብኣምላኽ ብሰላም ክንሓድር ሰላማዊት ቶይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ነፃ ግበረና ካብ ኩሉ ፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላእኸልና ብፀጋን በረራያን መፍቀር ሰብ ሓደ ዝኾነ ሓደ ወድኻ ጎይታናን ኣምላኽና መድሓናን ኢየሱስ ክርስቶስ እቲ ብኡን ምስዕን ክብርን ውዳሴን ግርማን ዘሎካ ማዕሬኻም ዝኾነ ዋህወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ኣለመን ኣሜን አሜን ወጎይታ መሐረና ምሕረትካውና ብዝሓልና ወነሱ ሰዓት ዜና ብሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ዝተመላእካ ሩህሩህነቶም ኣነ ዝቐዳማዮም ሓጢአተኛታት እውን ትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቕኣት ዝብርድኣና ብህልውናውን ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ዓለም ብሩኽ ኢኻ ኣሜን አሜን ብቑዓት ትግበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚኣብሔር ስማዓና ክብርን ምስጋናና ኣምላኽ ይኹን ተረፈ ግዜና ድማ ኣምላኽ ይባርከልና አሜን ስለዝነበረና ናይ ጸሎት ግዜ ንኣምላኽና ክብርን ምስጋናን ይኹንና ካብዚ ብምቕጻል ከምቲ ልሙድ ኩሉ ግዜ ነፍሲ ወከፍ ዓርቢ ንገብሮ መጽናዕቲ ናይ መጽሓፍ ቅዱስ ንሎሙ ድማ ብሓውናን መምህርናን መምህር ተኽሉ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ክንርኢና ክንፈቓድ ኣምላኽ ኣብ 2 ከፊልና ከነንብባ ኢና ነዛ ምዕራፍ ኣይፎን ኢልካ ኣትኺ ክደለካ ሓፍትና ሕጂ ዝኣተኺ ድምፂ ግበረለይ ድሕሪ ጥዕመኩ ኮይኑ ንባብ ከተንብብልና እታ ካልአይቲ ክፋል ንባብ ድማ ሓፍትና እልልታ ከተንብብልና
ሓፍትና ኣልልታ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ካብ ቁፅሪ 1 ክሳብ ቁፅሪ 13 ከተንብብልና። ኦኬ ካልአይቲ መልእክቲ ጳውሎስ ናብ ጢሞቴዎስ ምዕራፍ 2 ካብ ፍቅዲ 1 ኣታ ወዲ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝኽእሉ እሙናት ሰብ ሕድሪ ሃቦም ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ጽገብ ዓቀይታይ ናብ ኩናት ከይዱስ ነቲ ዝዓቀዮም ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቃለሰ ኣኽሊል ዓወት ኣይረክብን እዩ እቲ ዝዓይ ሓረስታይ ካብቲ ፍረ ቅድም ጊድኡ ክወስድ ይግብኦ እዩ እግዚኣብሔር ብኩሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ እቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታን እውን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባር ክፉእ ተቆፂረ ክሳዕ ምቑሕ ሓሳረ መከራ ፀግብ ኣለኹ ግናኸ እቲ ቃል ኣምላኽሲ ኣይእስርን እዩ ስለዚ ምንቲ ኣይእሰርን እዩ ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኩሉ እዕገስ ኣለኹ እሙን ቃል እዩ ምስኡ እንተሞትናስ ምስኡኻ ብሂወት ክንነብር ኢና እንተተዓገስና ምስኡኻ ክንነግስ ኢና እንተኸሓድናዮ ንሱ እውን ክኽሕደና እዩ ንሕና እንተጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር ኣለዎ ተስማዕልና ራይ ኣይፎን ኢልና ኣቲና ደለና ይጣዓመትና እንመስለኒ ቀፂላ ደላ ንባብ ምናልባሽ ደይረኣኹም ዘየንበብኩም ተሃሊኹም ድምፂ ግበሩለይ እሺ መምህር ትምኒት ካብ ቁጥሪ 14 ክሳብ መወዳእታ ከተንብብልና ባባየ ቆም ሳኸተሎ ከዓ ድበለፀ እሱ ተንቢብልና ክሳተፍ ምእንቲ ራይ መምህር ትምኒት እውን የላን መስለኒ ኣነ ኣለኹ ያዕቆብን ሕጂ ወፂ ሰሪ እሺ ሓረይ ቀፅል ካብ 14 ክሳብ መወዳእታ ዝተመስከረሉ ኣገልጋሊ ክርስቶስ ነቶም ዝሰምዕዎ ዝስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ፀዓር ነቲ ፍረ ዘይብሉ ርኩስ ዘረባ ግና ኣግልሰሉ ናብ ርእሲነት እናገደዱ ይኸዱ እዮም እሞ ነቲ ዘረብኦም ከም መንሽሮ እናለሓመ ዝባላዕ እዩ ሄሜኔዎስን ፊሌጤዎስን ካባታቶም እዮም ንሳቶም ትንሣኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ እቲ ቁኑዕ መሰረት ኣምላኽ ግና ቆይኑ ኣሎ እዚ ማሕተም እዚ እውን ኣለዎ እግዚኣብሔር ነቶም ናቱ ዘበሉ ይፈልጦም እዩ ስም እግዚኣብሔር ዝሰሚ ዘበለ ኩሉ ከዓ ካብ ዓመፃ ይርሕቕ ግናኸ ኣብ ዓብይ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮነን ዝርከብ ገሊኡ ንኽብረት ገሊኡ እውን ንውርደት ይኸውን እምበኣርሲ ሓደ እኳ ርእሱ ካብ እዚኣቶም እንተ ኣፅረየ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ ዝተዳለወ ይኸውን እዩ ካብ ትምኒት ጉብዝና ህደም ምስቶም ብንጹህ ልቢ ንእግዚኣብሔር ዝጽውዑኻ ኣሰኣሰር ጻድቃን ብእምነት ፍቕርን ሰላምን ሰዓብ እቲ ክርክር ዕሽነትን ላግፅን ግና ባእሲ ከም ዘምፅእ ፈሊጥካ እበዮ ባርያ እግዚኣብሔር ንኩሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ
ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተፃረርቲ ብህድኣት እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውፅኦም ንሳቶም ኣብ መፈንጠራ ዲያብሎስ ኣምሊጦም ናብ ልቦም ይምለሱ እዮም። ኣሜን ኣሜን። ቃል ሕይወት ተስማዓልና ኣብ ዝቕልና ናብ ሓውና መንፈስ ተኽሎ يرى لوريتي باوربوينت تسمعنا لهم ورا لا مهرة يرى لا اوكي بسم الله والابن ومنفس قدوس على أملاك امين أبوتاتي كهنات كاب حاتياتي فتحوني تخافلتنا يزقوا بايخا أب صلاتكم ذكروني لما حالتي خم فقاد إزقابير كالايتي ملختي حوارات أولوس ناب تيموثيوس معرف كلت كنرئينا مأتوي نايزا فرا معرف زئا فرا نجر نبلو بحريات حد أمنا قلقالي انتايو دك مزامتي مقبار كقبر اللو تتعوارنت ويكا أنا متصمام كإلات زلو أقلقالي خون اللو تأقامات متصوار كاب تفقدات دلو مالتي توقح أقلقالي مخان كبر ويكا حوري أحا خون كم دلو بقزونا لكم ولا بإنجليش نواي حوري زرسيوكوك يمثلني كم دولالو تقدس أقلقالي مخان كأيب لنا مالتي فتنا مجالشا እጂ ደቂ መዛሙርቲ ምግባር ኣብታ ፍቅዲ ሓደን ፍቅዲ ክልተን ደላ ኣታ ወደየ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ፀጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንካልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም እቲ ምንጪ ናይ ብሓቂ ሓይልን ትብዓትን ካብ ኣምላኽ ምዃኑ ብፀጋ ከም ዝኾነ ይረዳእና ኣሎ ኣብታ ፍቅዲ ክልተ ግን እንታይ እትብል ዘላ ነቲ ናይቲ ካባይ ዝሰማዕካዮ ክብል ከሎ ብቤተክርስትያንና መልክዕ ትውፊት ዝበሃል ማለት እዩ ምክንያቱ እቲ ፅሑፍ ብመፅሓፍ ቅዱስ ዝተፅሓፈለና ወይ ከዓ ብትውፊት ዝተዋሃበ ከዓ ኣለና ኦራል ትራዲሽን ሕጂ ኦራል ትራዲሽን የለን ኣይፈቀድን ወይ ከዓ ኣብ መፅሓፍ ቅዱስ ዝተፅሓፈ ኣይንቕበልኒና ዝብሉ ካልኦት እምነት ስለ ዘለው ነዚኣ ሕጂ እንተ ደኣ ኩሉ ግዜ ኣፅኒዕናያ ምዕራፍ ክልተ ፍቅዲ ክልተ ክልተ እዩ ዘለዋኖ ካልኣይ ጢሞቴዎስ ምዕራፍ ክልተ ፍቅዲ ክልተ ነዚኣ ክትሕግዘና ትኽእል እያ ማለት እዩ ነቲ ካብ ሃዋርያ ጳውሎስ ሕድሪ ምዕቃብ ጥራይ ዘይኮነሲ ነቲ መዛሙርቲ ምፍራይ ዘለዎ ኣገዳስነት ከዓ ይገልፀሉ ምክንያቱ ንነብስኻ ጥራሕ ኣይኮንካን ክትድሕን ዘለካ መጀመርታ ሃይማኖትካ ፍለጦ ካልኣይ ንበረሉ ሳልሳይ ከዓ መሃረሉ እዚኣ እዩ ድብሎ ደሉ ከዓ ንዑ ናይ ብሓቂ ኣገልጋሊ እንተኣ ክትበሃል ኮንካ ምክንያቱ ከተፍርለካ እንተደይ ኮይኑ ግን ንዓኻ ጥራሕ ንነብስካ ሒዝካ እንተደኣ ከይድካ ግን ዋላ ሓንቲ ፋይዳ የብሉን ማለት እዩ እቲ ወንጌል ክስፋሕፋሕ ኣለዎ ናይ ግድን ኣብ ማቴዎስ 28 ካብ ፍቅዲ 19 እንታይ እዩ ዝብለና ስለዚ ኪዱ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጠመቕኩም ዝኣዘዝኩም ኩሉ ክሕልው ከዓ እናመሃርኩም ደቂ መዛሙርተይ ግበርዎም እነሆ ድማ ኣነ ክሳዕ መወዳእቲ ዓለም ኩሉ መዓልቲ ምሳኻትኩም እየ እዚ ድህበና ደሎ ተስፋ ማለት እዩ ንምንታይ ኢና ንፃዕር ዘለና ኩሉ ግዜ ምሳና መታን ክኸውን ትንሳኤ ሙታን ስለ ንፅበ ማለት እዩ ተኣማምነት ሓቀኛን ንፁህ ምዃንን ንኣገልግሎት ብቐዳምነት ዝግበረሉ ዘድልዩ ብቕዓት እዮም እዚ ከዓ የድልየካ እዩ ናይ ብሓቂ ኣገልጋሊ እንተደኣ እሙን ኣገልጋሊ እንተደኣ ክትከውን ኮንካ ተኣማምነት የድልየካ ሓቀኛ ክትከውን ኣለካ ንፁህ ከዓ ክትከውን ኣለካ ነዚ ንኣገልግሎት ቀዳምነት እዚ ክህልወካ ኣለዎ ማለት እዩ ፍቅዲ ሰለስተ ከምዚ ይብለና ከም ንፉዕ ናይ ክርስቶስ ኢየሱስ ዓቀይታይ
ወይ ከዓ ወታደር ማለት እዩ ምሳይ ኮንካ መከራ ፅገብ ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ ኣይኮነን ወይ ከዓ የልቦን ብካልእ ኣይሓስብን እዩ ምክንያቱ ሲ ኣሕዋትና ተጋደልቲ ብዙሓት ተሰውኦና ቦታትና ኣሕዋትና ኣሓትና ኩላቶም እዞም ተሰውኡ ሲ ክኸዱ ከለዉ ሞት ከም ደሎ እንዳፈለጡ ዕላማ ግን ነይርዎም ንምንታይ እዩ ንናፅነት ምምፃእ ብካልእ ግን ኣይሓስቡን እዮም ነይሮም ገሊኦም ስድሮኦም ሓዲጎም ከይዶም ገሊኦም ተመርዓዊ ነይሮም ደቆም ገዲፎም ከይዶም ብዙሕ ነገራት ዝገረፉ ኣለዎ ሃብቶም ገዲፎም ዝኸዱ ኣለዎ ምክንያቱ እቲ ዝበለፀ ስለ ዝርዩ ዝነበሩ ማለት እዩ እዚ ከዓ ከምኡ ክትርኢ ኣለካ እዩ ዝብሎ ዘሎ ነቲ ነዚ መታን ብስርዓት ክትፍፅሞ ከዓ 4 ዘይተርፍ መሰረታዊ ስርዓታት ኣሎ እዚኣተን ከዓ ስቃይ ዘይተርፍ ምዃኑ ክትፈልጥ ኣለካ ልክዕ ከምቲ ወታደር እንድሕር ከይዱስ ሞት ከም ደሎ ይፈልጥ እዩ እስኻ እውን ኣገልጋሊ ክርስቶስ ተረኣ ክትከውን ከላ ኮንካሲ ስቃይ ከም ደሎስ ክትፈልጥ ኣለካ ነዚ ከዓ ክትፈርሖ የብልካን ማለት እዩ መከራ ክትፀግብን ክትፃወርን ምዃንካ ከዓ ፍለጥ እዚ ግን ክእለት ዝህበና ከዓ ኣምላኽ እዩ እቶም ኣገልገልቲ ተራ ኮይና እቶም ኣመንትን ተራ ኮይና ክእለት ዝህበና ከዓኒ ኣምላኽ እዩ ምስ ጉዳያት እዚ ዓለም እዚኣ ዘይምጥባቅ ምክንያቱ ካልእ ክእለት ክህልወካ ክእል እዩ ሃብታም ክትከውን ትኽእል ኢኻ ምሁር ክትከውን ትኽእል ኢኻ ሰዋት ተቐዳሲ ግን እንታይ እዩ ናብ ክርስቶስ ኣገልጋሊ ምዃን ማለት እዩ ኣይቲ ሃብትን ማለት ኣይኮነን ኣይቲ መሃር ማለት ኣይኮነን ኣይትግበር ካልእ ነገራት ኣይትኮነን ግን ቀዳምነት ነቲ ኣገልግሎት ቀዳምነት እቲ እምነትካ ንክርስቶስ ክኸውን ኣለዎ ማለት እዩ ዕላማና ንኣምላኽ ምሕጓስ ምዃኑ ምክሓድ ምክንያቱ እቲ ቀዳምነት ክንቦ ዝግብኣና ሲ ኣየና እዩ እዚ እንተደኣ ጌርና ግን ካልእ ኩሉ ክውሰኸና እዩ ማለት እዩ ዋላ እቲ ንእሽተይ ዘለና በረኸት ዘለዎ ክኸውን እዩ ማለት እዩ ብሕጋዊ መዳይ ምቅላስ ኣብቲ ትቃለሱ ከዓኒ ምክንያቱ እንድሕር ሓደ ሰብ ፀሪፍካ ብፀርፊ እንተደኣ ትምልስ ኮንካ ልክዕ ኣብቲ መስመር ናይ ክርስቶስ የለኻን ማለት እዩ ናይ ብሓቂ ናይ ወንጌል ኣገልጋሊ ክትከውን ኣይትኽእል ኢኻ ከምኡ እንዳገበርካ እንተደኣ ትኸይድ ኣለካ ብሓቂ ብኡ ክትቃለስ ኣለካ ኣክሊል ዓወት ንምርካብ ብመሰረት እቲ ሕጊ ተቃለስ ምክንያቱ ተወዳዳራይ ወይ ከዓ ተፃወቲ ወይ እዞም ኣብ ኦሎምፒክ ዝሳተፉ ሰባት ተደኣ ሰሪቆም ኮይኖም ይረኽብዎም እዮም ዘይኮነ ዘይሕጋ እንተደኣ ገይሮም ዋላ ድሕሪ ብዙሕ ዓመታት እውን እንተደኣ ረኪቦምም እቲ መዳልያ ዝወሰድዎ ይሕድግዎም እዮም ኣብዚ ግን ንኣምላኽ ከተታልሎ ኣይትኽእልን ኢኻ ማለት እዩ ሃካይ ወይ ልውጥ ዝኾነ ዝበለ ኣይትኹን ኣብ ማቴዎስ ምዕራፍ 15 ካብ 14-30 ዘሎ ከዓኒ በዓል ሓደ መክሊት ዝነበረ ምክንያቱ ሃካይ እዩ ዝብሎ ናይ ብሓቂ ሃካይ ኣታ ክፉእ ሃካይ ይብሎ እታ መክሊት ዘላቶ ኣይተጠቀመላ ንሕና ከዓ ከምኡ ክንከውን የብልና ዘይተዋሃበ መክሊት የለን ኣምላኽ ዘይሃቦ መክሊት የለን ኩላትና ተዋሂብና እዩ ብኸመይ ነገልግል ግን ክንፈልጣ ይግባአና ማለት እዩ ንዓኻትኩም ዝተዋሃበኩም ንዓይ ኣይተዋሃበንን ንዓይ ዝተዋሃበኒ ንዓይ ጥራሕ ተዋሂባትኒ ካልኦትን ካባይ ንላዕሊ ዘሎ የስ ኣለዉ ግን ነታ ናትካ ፈሊጥካሲ ብኣ ኢኻ ሓተና ጎይታ እምበር ብካልእ በቲ ዘይተዋሃብናዮ መክሊት ክሓተና ኣይክእልኒ እቲ ካብቲ ፍረ ፈለማ ዝቕበል ፃዕራም ሓረስታይ እዩ ምክንያቱ ፍሬኻ እንተደኣ ክትቅብል ኮንካስ ደይሰርሐ ክቕበል ኣይክእልኒ ማለት እዩ ንሱ ግን እቲ ንፉዕ ሓረስታይ ወይ ከዓ ፃዕራም ሓረስታይ ፍረ ከም ዝቕበል ከዓ ይፈልጥ ማለት እዩ ብሓይሊ ኣምላኽ መፅሓፍ ቅዱስ ቅድሚ ምንባብና እዚ ከዓ ክንገብሮ ዝግባአና እዩ ስለምንታይ ኢና ንፅሊ ንምንታይ ክንፅሊ ኣለና ምክንያቱ መታን ክርዳእና መታን ፍረ ክንረክበሉ መታ እንተደኣ ልዕል ኣቢልካ ንቢብካያ ግን ከይፀልኻ ከይተዳለኻ እንተደኣ ጌርካያ ዋላ ንዝኾነ ነገር ኩሉ ግዜ ክንብገስ ከለና ክንፅሊ ይግባአና ኩሉ ግዜ ቦታትና ዝብሉና እዩ ማለት እዩ ኩሉ ግዜ ብፀሎት እንተደኣ ነቲ ትገብሮ ኣሰኒኻዮ ምክንያቱ መንፈስ ቅዱስ ይሓድሮ እሞ ንዓኻ ከዓ ትሰናይ ዝኾነ ሓሳብ ልብኻ ይሰምረልካ ማለት እዩ እታ ራብዒት ዘለኻ ዓቀይታይ ናብ ኩናት ክኸይድ ከሎ እዚኣ ገሊፅና ነርና ኢና ነቲ ዓቀይታይ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ምክንያቱ ብካልእ እንተደኣ ትሓስብ ኮንካ ሓንጎልካ እንተደኣ ተሰሪቁሲ ነቲ ትኸዶ ዘለካ ነቲ ዕላማ ዘለካ ከተስልጦ ኣይትኽእልኒ ኢኻ ማለት እዩ ሰለስተ ኣብነት እዩ ዝህቦ ሓደ ብወታደር ገይሩ ይቦ ካልኣይ ብስፖርታዊ ገይሩ ይህቦ ሳልሰይትካ ብሓረስታይ ገይሩ ይበና ማለት እዩ ንዓና እንኮላ እዩ ንጢሞቴዎስ ጥራሕ ኣይኮነን በታ ተዋጋኣይ እንተደኣ ኮይኑ ኩናት ከም ደሎ ይፈልጥ ሞት ከም ደሎ ይፈልጥ ማለት እዩ እቲ ካልአይቲ እንተኮይና በቲ ሕጊ ክቃለስ ከም ደሎ ምክንያቱ ክትወዳደር ከለካስ ብሕጊ ክትቃለስ ከም ደለካ እታ ሳልሰይቲ ሓረስታይ ከዓኒ ክትሰርሕ ከም ደለካ ሃካይ ክትከውን ከም ዘይብልካ ተደይ ኮይኑ ትፍረ ኣይመፅእን እዩ ማለት እዩ ዘይሓረሰ ይበልዕኒ እግዚኣብሄር ብኩሉ ኣእምሮ
ክህበካ እዩ እሞ ነዚ ዝብሎ ዘለኹ ኣስተብረሉ ምክንያቱ ሲ ክህቦ እንተደኣ ኮይኑ ናይ ዲቫይን ኔቸር ዘለዎ እዩ ክህቦ ከዓ እንተደኣ ክግለፀሉ ኮይኑ ብመንፈስ ቅዱስ ዝመፀ መግለፅቲ ክግለፀሉ ማለት እዩ እንተደኣ ኣብቲ ቦታ ኣሎ ፍቅዲ 8 ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምውታትን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባር ክፋእ ተቆፂረ ክሳብ መቑሕ ሓሰረ መከራ ይፀግብ ኣለኹ ግን ከ ይብል እቲ ቃል ኣምላኽ ኣይሰዓርን እዩ ኣነ ክእሰር ክእል እየ ንዓይ ክቐትሉ ንኽእል እዮም ንዓይ እውን ድላይን ክገብሩ ንኽእል ቃል ኣምላኽ ግን ብፍፁም ክእሰር ኣይክእልን እዩ ክቕተል ኣይክእልን እዩ ኩሉ ግዜ ነባሪ እዩ ትንስኣይ ጎይታ ምንጪ ሓይልና ኢና ማለት እዩ ዘርኢ ዳዊት ዝብሎ ደሎ ከዓ ብሰብኣውነትን ብንግስነትን ብተዋፃዋርነትን ምክንያቱ ብሰብኣውነትን ንግስነትን እንተደኣልና ወዲ ዳዊት ምዃኑ እዩ ዝገልፅ ዘሎ ብንግስነቱ ከዓ እንተደኣልና ከዓኒ ዳዊት ንጉስ እዩ ነይሩ ምክንያቱ እሳቶም ከምኡ እዮም ፅበዩ ዘሎ ንጉስ ካብ ዘርኢ ዳዊት ዝኾነ ንጉስ ክመፀልና እዩ ሕጂ እሱ ንጉስና ኢሎም እዮም ሆሳዕና እንዳበሉ ፅበይዎ ነይሩ ምድራዊ ንጉስ መሲልዎም ምስ ሓተትዎ ግን እንታይ ኢልዎም ምስ ሓተትዎ ንጎይታናን መድሓኒና ኢየሱስ ክርስቶስ እንታይ ኢልዎም እወ ኣነ ንጉስ እየ ግን ናይ ምድራዊ ኣይኮንኩን ኣነ ናይ ሰማያዊ ንጉስ እየ እምበር ናይ ምድራዊ ንጉስ ኣይኮንኩን ኢልዎም ንቃል ኣምላኽ ከኣስሮ ዝኽእል ሓይሊ የለን እንታ ናይ መጨረሻ ዝበልናዮ ማለት እዩ ከኣቲ ምንም ይኹን ንቃል ኣምላኽ ከኣስሮ ዝኽእል ሓይሊ የለን እቲ ግልያ ንሓደ ሕዱ ጥራይ ዘይኮነስ ንካልኦት ንምድሓን እውን ፀገማት ክፀውር ኣለዎ እዚ ከዓ ንካልኦስ ሓልዮት ኢሉ ምክንያቱ ከም ጳጳስ መጠን ከም መራሒ ቤተክርስትያን መፅን እዚ ክቃለሰሉ ዘለዎ ነገራት እዩ ማለት እዩ ፍቅዲ 10 ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኩሉ ዕገስ ኣለኹ ምክንያቱ ነቶም ሕሩያት ዝብሎም ደሎሲ ከይፈለጥዎ እቲ ቃል ወንጌል ከይፈለጥዎ ከለዉ ኣምላኽ ግን እንታይ ምዃኖም እንታይ ክኾኑ ከም ምዃኖም ስለ ዝፈልጥ ንዓኣቶም ነዚኣቶምን ክንምህሮም እቲ ወንጌል ስናብ ኩሉ ክበፅሕ ኣለዎ እንተዳዲ በፅሑ ግን ካብኡ ክሕተት ከም ምዃኑ ኣገልግሎት ንምፍፃም ፀገማት ብምፅማም እዩ ምእንቲ ክርስቶስ እንተደኣ ተፀሚምና ካብ ቆጣዓ ጥራሕ ክንድሕን ዘይኮነስ ምስ ክርስቶስ ንዘለኣለም ክንነብር ኢና ትንሳኤ ሙታን ስለንኣምን ማለት እዩ ምስ ክርስቶስ እንተሞይትና ኣብ ግዜ ጥምቀት ማለት እዩ ምስ ክርስቶስ ከዓ ክንነብር ኢና ኣብ ትንሳኤ ማለት እዩ ሞይትና ንትስእ ናይ ዘለኣለም ሂወት ከዓ ንፅብቅ ኣብቲ ፀሎት ሃይማኖት ንብሎ ከዓ ነዚ እዚ ስለ ዘለና ተስፋ ኢና ከዓኒ ከም ክርስቲያን መጠን ብተስፋ ንነብር ማለት እዩ እሙን ቃል እዩ ቃል ክርስቶስ እሙን እዩ ምስኡ እንተ ሞትናስ ምስኡ ከዓ ብሂወት ክንነብር ኢና እዚ ዘይሕሶ ቃል ክርስቶስ እዩ ማለት እዩ እንተ ተዓገስና ምስኡ ከዓ ክንነግስ ኢና እንተ ክሓድና ንሱ እውን ክክሕደና እዩ ንሕና እንተ ጠለምናዮ ንሱ ንርእሱ ክክሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር እንታይ እዮም ዝብሉ ገለገለ ሰባት ምናልባት ናይ ዩኒቨርሳል ሳልቬሽን ወይ ከዓኒ ዓለም ምድሓን ምክንያቱ ክርስቶስ ንምሉእ ዓለም ስለ ኢሉ ስለ ዝሞተ ሕጂ ንምሉእ ዓለም ከድሕነ እዩ ከምኡ ዝበሃል ግን የለን ንሕና ተዋህዶ ከምኡ ኣይንኣምን ኢና ምክንያቱ ትፍረደሉ መዓልቲ ኣሎ የስ መድሓኒ ኩሉ ዓለም ኢና ንብሎ ግን ንዕኡ ዝተቐበሎ ንክርስቶስ ዝተቐበሎ እምበር ንዘይተቐበሎ ከድሕኖ ኣይክእልን እዩ ምስኡ ኣብ መንፈሳዊ ውግእ ማለት እዩ እንተ ደኣ ፀኒዕና ምስኡ ክንነግስ ኢና እንተክሒድናዮ ከዓኒ ብኣፍን ብልብን ብተግባርን ይኹን ብዝኾነ ነገር እንተ ደኣ ክሒድናዮ ከዓ ንሱ ከዓ ክክሕደና እዩ ማለት እዩ ምስኡ ዘይእሙናት እንተኮይንና ንቃሉ እሙን ክኸውን እዩ ቃል ኣምላኽ ዘይልወጥ እዩ ወንጌል ክንበብ ከሎ ሽር መብዛሕትኩም ትፈልጥዎ ኢኹም ካባይን ላዕሊ ወንጌል ማቴዎስ ክንበብ ከሎ እንታይ እዩ ሰማይን ምድርን ክሓልፍ ቃለይ ግን ኣይክሓልፍን እዩ በለ ጎይታ ንደቂ መዛሙርቱ እዩ ዝብሉ እቲ ከንብቦም ሃለዎ ማለት እዩ ወንጌል ሉቃስ ክንበብ ከሎ ከዓ ሓንቲ ቃል ካብ ኦሪትን ካብ ይማትን ካብ ትሓልፍሲ ሰማይን ምድርን ክሓልፍ ይቐልል በለ ጎይታ ንደቂ መዛሙርቱ እዚ ዘይሕሶ ቃል ክርስቶስ ምዃኑ እዩ ዝገልፀልና ዘሎ ንሕና እንተክሒድና ንሱ ግን ኣብቲ ቃሉ እሙን እዩ ማለት እዩ እንታይ ማለት እዩ እንተደኣ ክሒድና ክክሕደና እዩ እንተደኣ ስዒብናዮ ግን ናይ ብሓቂ ከድሕነና እዩ ማለት እዩ እቲ ዝእዝዘና ዘሎ ነገራት እንተደኣ ጌርና ንሕና እሙናት ክንከውን ኢና ማለት እዩ ምስኡ ከዓ ክንትስእ ኢና ናይ ሰን ኣጎስቲን ዝበሎ 3 things are impossible to God to die to lie and to be deceived
ኣምላኽ ሰለስተ ነገራት እዚአን ክኸውን ደይክእል ወይ ከዓኒ ንዕኡ ክኸውን ዘይክእል ክበቅዖ ዘይክእል ነገራት ማለት እዩ። ክመውት ኣይክእልን እዩ። ብስጋ ሞይቲ እዩ የስ ግን ኣይሕሱን እዩ። ሓሶት እውን ኣይለግቦን እዩ። ንዕኡ ከዓ ክትሽፍጦ ኣይትኽእልን ኢኻ። ኣምላኽ ክመውት ኣይክእልን እዩ። ድሕሪ ግዜን እዋን ዘለኣለማዊ ስለ ዝኾነ ንሞት ኣይክግዝኦን እዩ። ብስጋ ጥራሕ ሞይቱ ተንስኡ እዩ ከዓ ኣምላኽ ክሕሱ ኣይክእልን እዩ። ቀንዲ ምንጪ ሓቅን ሰናይን ስለ ዝኾነ ምትላል ምስ ባህሪኡ ዝፃረር እዩ። ምስ ባህሪኡ ዝፃረር እንተደኣ ኮይኑ ከዓ ካብኡ ዝረሓቐ እዩ ማለት እዩ። ኣምላኽ ክታለል ኣይክእልን እዩ። ኩሉ ዝኽእል ስለ ዝኾነ ንኩሉ ነገራት ሙሉእ ብሙሉእ ይፈልጦን ክስሕትን ኣይክእልን እዩ ከዓ ንኣመንቲ ነቲ ተማፅዓሎም ብመብፅዓ እሙን ብምዃኑ ምፅናዕ ይህቦም። ምክንያቱ በቲ ድተማባፅዓሎም እሙናት እሙን ስለ ዝኾነ ምክንያቱ እንተ ክገብራ ኢሉ ጎይታሲ ይገብራ እዩ። እንተ ኣይትኸውን ኢልዋ ከዓ ኣይትኸውን። ስለዚ በቲ ቃሉ ምፅንናዕ ይረኽቡ እሞኒ ንሳቶም ከዓ ንትንሳኤ ሙታን ብተስፋ ገይሮም እቲ ዝግብኦም ይገብሩ ትሕድሪ ይገብሩ ማለት እዩ። እቶም ክሓቲ ካብቲ ንገዛእ ርእሶም ዘታልል እምነቶም ማለት ካብቲ ሓቀኛ እምነት ስለ ዝቀየሩ ክርስቶስ እውን ብተመሳሳሊ ክቅየር ይኽእል እዩ ይብሉ። እዚ ሓሶት ዝኾነ ማለት እዩ። ምናልባት ንኩሉ ዓለም ክድምስሶ ኣይክእልን እዩ። ኩሉ ዓለም ኣይክሕዶን እዩ። እንተክሒድዎ ግን ክድምሰስ እዩ። ሶዶምን ጎሞራን ተደምሲሰን እዩ። ግን ከምኡ ዝበሃል ከምዚ ዩኒቨርሳል ሳልቬሽን ዝበሃል የለን። ከምኡ ዝብል እምነት ኣለዎም። ከምኡ ዝብል ትምህርቲ እውን የስፋሕፍሑ እዮም። ስለዚ እዚ ግን ብኦርቶዶክስ ኣይንቅበሎን ኢና። ከምኡ ዝበሃል ከዓ የለን። ኣብቲ መትከል ፀኒዕካ እንዳሕደይ ፀኒሕካ ንስኻ እውን ከምኦም ክትከውን ኢኻ ማለት እዩ። ፍቅዲ 14 ነቶም ዝሰምዕዎ ዘስሕቶም ዘረባ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ነቶም ዝሰምዕዎ ዘስሕቶም ረብሓ ዘይብሉ ቃል ከይብእሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘኻኽሮም መሃሮም ማለት እዩ። ንካልኦት ብዛዕባ እዚ 4 መሰረታዊ ስርዓት ኣዘኻኽሮም ዝኻብለና ብቃላት ጥራሕ ከይካራኸሩ። ምክንያቱ ኣብ ዘይጠቅም ዘረባ ተኣቱ ምሽ ኣብቲ ቅዲ ቀንዲ ዘድልየካ ነገራት ከይትገብርሲ ኩሉ ግዜ ቤተክርስትያን ትሪእዎ ኢኹም ኣብ ክንዲ ስጉእን ደሙን ምውሳድ ንቃለስ ኣብቲ ዘይጠቅም ነገራት ኢና ንዛረብ። ነዚ እዩ ከዓ ክእል ኣለዎ ዝብሎ ዘሎ ኣብ ቅድሚ ጎይታ ብፅኑዕ ምሕፀነኩም ኣለኹ። ነቲ ቃላት ነቲ ዘረባ ዘይጠቅም ከተርሕቅዎ ምሕፀነኩም ኣለኹ ማለት እዩ። ብቃላት ምክርኻር ረብሓ የብሉን። ብኣንፃሩ ንሰማዕቲ የጥፍኦ። ምክንያቱ እንተደኣ ሽግር በዚሑ እንተደኣ ዘረባ በዚሑ ነቶም ሰማዕቲ እውን ከኣልዮም ስለዝኽእል ካብኡ ክንጥንቀቕ ይግባአና ማለት እዩ። ፍቅዲ 15 ንስኻ እቲ ቃል ሓቂ ብቅንዕና ዘማቅል ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተሪኦ ፃዕር። ንርእስኻ ኣብ ቅድሚ ሰብ ዘይኮነስ ኣብ ቅድሚ ኣምላኽ ንምቕራብ ትጉህ ኩን። ምክንያቱ እቲ ዝተኣዘዝካዮ ነገር ክትገብር ኣለካ እምበር ንሰብ ይርኣየለይ ንሰብ ይፍተወለይ ኢልካ ክትገብር የብልካን ኢሉ እዩ ዝመዕደሎ ኣሎ። እዚ ከዓ ንዓና እንኮላ እዩ ዝግባአና ማለት እዩ። ንዕኡ ጥራሕ ኣይኮነን ንኩሉ ንኣማኒ እንኮላይ ንኣገልጋሊ ጥራሕ ኣይኮነን ንኩሉ ኣማኒ ክርስቲያን ዘበለ ማለት እዩ። ከም ኣገልጋሊ መጠን ግብርታቱ ብኣምላኽ ተቐባልነት እንተረኺቡ ክሓፍር የብሉ። ምክንያቱ ንኣምላኽ ንጉስ ዳዊት እንታይ ኢሉ ጥርሑ ወፂኡ ይስዕስዕ ነይሮም ሰበይቱ ከምዚ ንስኻሲ ንምንታይ ከምዚ ትገብር ንጉስ ዝኣክል ከለካ ንኣምላኽ ኢልዋ ዋላ ካልእ እውን እንተኾነሲ ዋላ ሓንቲ ዘሕፍር የብሉ። ስለዚ ከምኡ ጌርና ከነገልገል ይግባአና ማለት እዩ። ከም ኣገልጋሊ መጠን ነቲ ቃል ሓቂ ብግቡእ ይሓዞ። ፍቅዲ 16-17 ነቲ ፍረ ዘይብሉ ርኩስ ዘረባ ግና ኣግልሰሉ። ሕጂ ኣልግስ ክብል ከሎ ካብኡ ህደም ማለት እዩ ርሓቅ ማለት እዩ። ናብ ረሲእነት እናገደዱ ይኸዱ እዮም እሞ እቲ ዘረብኦም ከም መንሽሮ እናላሓመ ዝባላዕ እዩ። ሄሜኔዎስን ፊለጤሱን ካብኣቶም እዮም። እዚኣቶም እቲ ሄሜኔዎስ ኣክቹዋሊ ኣብ ምዕራፍ 1 ርኢናዮ ነርና ቀዳማይ ጢሞቴዎስ ርኢናዮ ነርና ኢና በዲሉ ነይሩ ተሰውጊኡ ካብ ቤተክርስትያን ዳሓር እውን ተመሊሱ ግን መሊሱ ከዓ
እዚ ይገብር ኣሎ ማለት እዩ ሓናፂ ዘይኮነ ዘረባ ኣይትዛረብ ናይ ዝገደደ እከይ ጥራይ እዮም ዝመርሑ ንሳቶም ናብ ካሊእ እዮም ዝመርሑ ማለት እዩ ከመይሲ መልእኽቶም ከም መንሽሮ ክዝርጋሕ እዩ ሓሶት ተረኣ ኮይኑ ቀልጢፍ እዩ ዝባላዕ ብሓቂ እዚኣቶም ከዓ ትድብልዎ ደለዉ ናይ ብሓቂ ሕማቅ ስለ ዝኾነ ካብኣቶም ክትርሕቕ ኣለካ ካብ ቤተክርስትያን እውን እንተደኣ ዘይሰምዑ ኮይኖም እውን ክስገጉ ከም ዘለዎም እዩ ዝሕብረና ዘሎ ማለት እዩ ሄሜኔዎስ ኣብ ከምቲ ዝበልኩኹም ኣብ ቀዳማይ ጢሞቴዎስ ምዕራፍ 1 ፍቅዲ 10 ኣሎ ካብ ቤተክርስትያን ምስ ወፀ ተሰጊጉ ምስ ወፀ እንደገና ናብ ቤተክርስትያን ተመሊሱ ንስሓ ገይሩ ተመሊሱ ነይሩ እንደገና ከዓ ወፅዩ እንታይ እዩ እቲ ህፀፅ ናቱ ነይሩ ትንሳኤ ድሮ ተፈፂሙ እሞ ሕጂ ድሕሪ ሕጂ ትንሳኤ ሙታን የለን እዩ ዝብል ነይሩ ምክንያቱ ትንሳኤ እንታይ ኢሉ እዩ ዝገልፆ ንሱ ትንሳኤ ቅድሚ ሕጂ ኮይኑ እዩ ካብ ሞት ሓጢኣት መንፈሳዊ ምትንሳእ ነፍሳት ጥራሕ እዩ ምክንያቱ ብሓጢኣትካ እንተደኣ ተኣሚንካ ንሱ ትንሳኤ ሙታን እዩ እዩ ዝብል ነይሩ ማለት እዩ ንዚ ከዓ ኣይኮነን ልክዕ ከምቲ ክርስቶስ ዝተንስኦ ንሕና እውን ከምኡ ክንትስእ ምዃንና ኢና ንኣምን ብምባል ብመሰረት እምነት ገሊኦም ኣስሓተ እዚ ኢሉ ከዓ ደስሕቶም ነይሩ ምክንያቱ ከምዚ እንተደኣ ኮይኑ ኣብ ቤተክርስትያን እውን ክኣቱ የብሉን በዚ መልክዕ እዚ ከዓ ተሰጊጉ ማለት እዩ I hope it's clear ታናቱ እታ ስሕተት ዝነበረት ትንሳኤ ሙታን ቅድሚ ሕጂ ኮይኑ እዩ ኣይናይ ዋላ ሕጂ እውን ከምኡ ዝብሉ ኣለዉ ካብ ሞት ሓጢኣት መንፈሳዊ ምትንሳእ ነፍሳት ጥራሕ እዩ ምክንያቱ ሓንሳእ ተደኣ ኣሚንካሲ በቃ ካልኣይ ኣድልየካኒ ለማዓንቲ ኣጋጣሚ ኣብ ባቕሺ ተስፎም ዝመሃርዋ ነይሮ ኣብ ቲቪ ተዋሃዶ ልክዕ ብዛዕባ እዚኣ ንሕና ድሒና ኢና ንድሕና ኣለና ክንድሕንካ ኢና እዚ ኢና ንኣምን እምበር ሓንሳእ ድሒንካ ኢኻ እሞ ተወዲኡ ዝበሃል የለን ምስ ድሓንካስ ክትወድቕ ትኽእል ኢኻ ግን ብንስሓ ጌርካ ከዓ ተመሊስካ ስነ ስርዓት ጌርካ ክትምለስ ትኽእል ኢኻ ወይ ከዓኒ ክትቀፅል ትኽእል ኢኻ ማለት እዩ ፅኑዑን ዘይነዓነቕን መሰረት ኣምላኽ ቤተክርስትያን ማለት እዩ ኣብ ቀዳማይ ጢሞቴዎስ ምዕራፍ 3 ፍቅዲ 15 ደሎ ማለት እዩ እንተ ደንጎኹ ግና ኣብታ ቤት እዛ ቤት ፅኑዕ ስልባን ማለት እዩ ቤተክርስትያን ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ ምክንያቱ እታ ቅንዕቲ ቤተክርስትያን እያ ሰብ ክጋገ ይኽእል እዩ መምህር ክጋገ ይኽእል እዩ ጳጳስ ክጋገ ይኽእል እዩ ካህን ክጋገ ይኽእል እዩ ቤተክርስትያን ግን ኣይትጋገን እያ ቤተክርስትያን ኩሉ ሓቂ እዩ ትገብሮ እታ ቤተክርስትያን እየ ዝብለኩም ደለኹ እቲ ሰብ ክጋገ ይኽእል እዩ ቤተክርስትያን ግን ብክርስቶስ ዝተመስረተት ናይ ብሓቂ ሓቂ ብትኸይድ ጥራሕ እያ እዚ ማሕተም ዋሕስነት ዝብሎ ከዓኒ ብቅዱስ ሜሮን ኩላትና ኣብ ግዜ ጥምቀት ዝተሓተምና ኢና ምክንያቱ ናይ ክርስቶስ ኮይንና ኢና እሞ ንምንታይ ደኣ ንሓጣ ኣለና ሕጂ ናብኡ ናብቲ ቦታና ክንምለስ ይግባኣና ማለት እዩ ንሳቶም ፍቅዲ 18 ማለት እዩ ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ እቲ ፅኑዕ መሰረት ኣምላኽ ግና ቆይሙ ኣሎ እዚ ማሕተም እዚ እውን ኣለዎ እግዚኣብሔር ነቶም ናቱ ዘበሉ ይፈልጦም እዩ ስም እግዚኣብሔር ዝሰሚ ዘበለ ኩሉ ከዓ ካብ ዓመፃ ይርሕቕ ጎይታ ነቶም ናቱ ዘበሉ ይፈልጦም እዩ ወይ ከዓ ይዕቅቦም እዩ ዘሁልቅ ምዕራፍ 16 ፍቅዲ 5 እንታይ ድብለና ንቆራሕን ነቶም ኣኼብኡን ከምዚ ኢሉ ተዛረቦም እግዚኣብሔር ፅባሕ እቲ ናቱ ዝኾነን እቲ ቅዱስን እቲ ናብኡ ዘቅርቦን መን ከም ዝኾነ ከፍልጥ እዩ ነቲ ዝሓረዮ ከዓ ናብኡ ከቅርቦ እዩ እቶም ስም ክርስቶስ ዝፅውዑ ካብ ሓጢኣት ይርሕቁ ማለት እዩ እዚኣ ከዓ ኣብ ዘሰይም ምዕራፍ ኮይና ፍቅዲ 26 እንዳላ ማለት እዩ ነቲ ኣኼባ ከዓ በጃኹም ካብ ድንኳንኩም ድንኳውንቲ እዞም ሕሱማት ሰባት እዚኣቶም ኣግልሱ ሕጂ እውን ካብ ሕማቅ ዝገብሩ ሰባት እለ ይግብኣልና somebody said something ብኩሉ ሓጢኣቶም ከይጠፍኡ ከዓ ናቶም ዘበለ ኣይትተንክዩ ኢሉ ተዛረቦም ምክንያቱ እንተ ደኣ ንዓና ዘይጠቕሙ ሰባት ኮይኖም ወይ ከዓ ካብቲ ሰላምና ዝዘርጉልና እንተ ደኣ ኮይኖም ክእሎ ይግብኦም ማለት እዩ እዚኣ ኦምኒሰንት ስብል እግዚኣብሔር ኩሉ እዩ ዝፈልጥ ኩሉ እዩ ዝፈልጥ ናይ ቅድም ይፈልጥ ናይ ሕጂ ይፈልጥ ናይ መፃኢ ይፈልጥ
ኣብ ቀዳማይ ዮሃንስ ምዕራፍ 3 ካብ ፍቕዲ 19 ስጋዕ 20 ዘሎ እዚኣ ግን ካብተን ቁንጭል ኣቢለ ወሲዳ ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፍለጥን ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና እንፈልጥ ግናኸ ኣብ ዓብዪ ቤት ካብ ዕንጨይቲ መሬትን ዝኾነ ኣቕሑ ድማ እምበር ኣቕሑ ወርቅን ብሩርን ጥራሕ ኣይኮነን ዝርከብ ገሊኡ ንክብረት ገሊኡ እውን ንውርደት ይኸውን እታ ዓባይ ቤት ትብላ ዘሎ ቤተክርስትያን ማለት እዩ ዝተፈላለየ ዓይነት ኣቕሑ ኣለዋ ገሊኣተን ንክብሪ ገሊኣተን ከዓ ንውርደት ማለት እዩ ኣምነት ዝህብዎ ከምዚ ክትገፍፍ ከለካ ዓሳሲ በቲ ኔት ወይ ከዓ በቲ እንታይ ድበሃል ሬተ ትድገፎ ኩሉ ናብ ቤተክርስትያን ይመፅእ ከም ወንጌል ሰቢኽካ ወይ ተምፅኦ ማለት እዩ ኣብቲ ምስ ገፈፍካ ግን ጥዑይ ዓሳ ጥራሕ ኣይኮነን ደሎ ፅቡቅ ዓሳ ኣሎ ሙት ዓሳ ኣሎ ደይጠቅም ዓሳ ኣሎ ድድርቢ ዓሳ ኣሎ ሕጂ ንሕና ማለት እዩ እቲ ቁኑዕ እንተደኣ ኮይኑ ቁኑዕ ክኸውን እዩ እንተደኣ ዋላ ብሓውን ተፈቲኑ ሲ እቲ ወርቂ ዝኾነ እንተደኣ ኮይኑ እቲ ካልእ ግን ክጠፊ እዩ ማለት እዩ ሓደ እኳ ርእሱ ካብ ነውሪ እንተ ኣንፅሐ ንሱ ኣቕሓ ክብሪ ክኸውን እዩ እዚ እዩ ከኣቲ ናይ ብሓቂ ፅሩይ ዝብሎ ማለት እዩ ወይ ከዓ ሓቀኛ ኣገልጋሊ ዝነፀሀ እተቐደሰ እተፈለየ ኣቕሓ ንጎይትኡ ዝጠቅም ምክንያቱ ዘይጠቅም ተደኣ ኮይኑ ሲ ኣቦወይ ቀሺ ወልደ ትንሳኤ ኣለዋ ዝብለዋ ፀሎት ኣለ ኩሉ ግዜ ንዓና ንዓኻ ዝኾኑ ውላድ ሃበና ምክንያቱ ንጎይታ እንተደኣ ኮይኖም ንዓና ክኾኑና ንጎይታ እንተደኣ ደይኮኖም ግን ንዓና እውን ክኾኑና ኣይክእሉን እዮም ዝብሉ እሞኒ እዚኣ ከዓ ምስኣ ንነፍሲ ወከፍ ሰናይ ዕዮ እተዳለወ ይኸውን ወይ ከዓ ምዕራፍ 21 እምበኣርሲ ሓደ እኳ ርእሱ ካብዚኣቶም እንተ ኣፅረየ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ እተዳለወ ይኸውን እዩ ብኸመይ ንጎይታ ዝጠቅም ኣገልጋሊ ከም እንኸውን ካብ ህርፋን ንእስነት ምህዳም ምክንያቱ ንእስነት እንታይ ኣሎ ከም ናይ ሓዋርያ ጢሞቴዎስ ከዓኒ ወይ ወዲ መዝሙሩ ንእስነት ስለ ዘለዎ ናይ ንእስነት ነገር እንተደኣ ክዕሽዎ ጀሚሩ ወይ ካብኡስ ክእለ ይግብኦ ዝኸፈትዎ ኣለዎ ምስለኒ ሰባት ኤኮ ይገብር ኣሎ ዲያቆን ቸክስ ከግበረለይ ምስቶም ካብቶም ንጹሓት ልቢ ንጎይታ ዝፅውዕዎ ሰባት ጽድቅን እምነትን ፍቕርን ሰላምን ሰዓብ ምስቶም ካብቶም ንጹህ ልቢ ንጎይታ ዝፅውዑ ሰባት ጽድቅን እምነትን ፍቕርን ሰላምን ሰዓብ እዚኣ ከዓኒ ኣብ ዕብራውያን 13:7 ኩላትና ንፈልጣ ኢና ነቶም ኣምላኽ ዝምህርኩም መራሕትኩም ዘክርዎም መወዳእታ ንብረቶም እና ኣቋመትኩም ኣሰር እቶም እምነቶም ሰዓቡ መወዳእታ ንብረቶም እና ተቋመትኩም ኣሰር እምነቶም ሰዓቡ ሕጂ ንኩሉ ሰብ ከነፍቅር ትእዛዝ እዩ ንኩሉ ሰብ ከነፍቅር ምክንያቱ ጎይታ ፍቅሪ እሱ ይምህርና እንተኾነ ግን ብዕላማን ብእምነትን ሓድነትን ስለ ዝሓትት ምስ ኩሉ ሰብ ኩሉ ሳዕ ሰላም ክንገብር ኣይከኣልን ምክንያቱ ንኩሉ ሰብ ክተፍቅሮ ትኽእል ኢኻ ጎይታ ፍቅሪ ኢልና ክነፍቅሮም ኢና ግን ሰላምካ እንተደኣ ዝዝርጉ ኮይኖም ካብኣቶም ክትርሕቕ ኣለካ ብፅልኢ ዘይኮነሲ መታን ሰላምካ ክጠቅም ማለት እዩ ፍቅዲ 22 ካብ ትምኒት ጉብዝና ሂደም ምስቶም ብንጹህ ልቢ ንእግዚኣብሔር ዝፅውዑ ከዓኒ ኣሰር ጽድቅን እምነትን ፍቅርን ሰላም ሰዓብ ባእሲ ካብ ዘምፅእ ናይ ዕሽነት ድንቁርናን ፅልኢ ረሓቕ ማለት እዩ መቐፀልቱ ከዓ ኣይትቋዮቕ ንኩሉ ለዋህኩን ዕጉስ መምህር ከዓ ኮኑ ኣምላኽ ይሓግዘና ነቶም ዝፃረሩ ብትሕትና ኣርሙ ምክንያቱ እዚ ዓይነት ክእለት ክህልወካ ኣለዎ ምክንያቱ ኣቦታትና ሲ ምናልባት ንርስዖ ንኸውን እምበር ክንደይ ተፀሪፎም እዮም ክንደይ ነገራት ተሕሊፎም እዮም ግን ብትዕግስቲኦም ሓሊፎም ማለት እዩ ነዚ ኣቦታትና ቤተክርስትያን ዘሎ ካህናትና ማለት እዩ ምናልባት ኣምላኽ ሓቂ ምእንቲ ክፈልጡ ክንስሑ ይፈቅደሎም ይኸውን ምክንያቱ ነዚ ኩሉ ነገር ዝገይሮም ሲ ምናልባት ሓደ መዓልቲ ይመፁ ኾኑ
ኣይፍለጥን እዩ ተረዲእዎም መፁ ኮይኑ ስለዚ ብትሕትና እንተ ደኣ ተቐቢሎሞም ወይ ከዓ ብትዕግስቲ እንተ ደኣ ተፀቢዮሞም መፅኦም ከዘራርቦም ይኽእሉ እዩ ተደይኮይኑ ግን እንተ ደኣ ሕማቅ ገንዘብ ወይ ከዓ ሕማቅ ዘረባ እንተ ደኣ ስሚዖሞም ግን ክምለሱ እውን ኣይክእሉን እዮም ምናልባት ናብ ልቦም ተመሊሶም ካብ መፈንጥራ እቲ ፍቃዱ ዝኾኑ ዝወሰዶም ዲያብሎስ የምልጡ ይኾኑ ኣይፍለጥን እዩ ኣምላኽ ይከኣሎ እዩ ሕሹኽ ክብሎም ይኽእል እዩ ክምለሱ ይኽእሉ እዮም እሞኒ ከምዚኣ ትመስል ክብርን ምስጋናን እግዚኣብሔር ኣምላኽና ይኹን ፅኒ ኢልኩም ስለሰማዕኩም ኣብቲ እትገብርዎ ሰናይ ዝኾነ ፀሎት እግዚኣብሔር ፅኒ ኢሉ ይስማዕኩም ይቐኒለይ ቃል ሕይወት ተስማዑና ኣሜን ቃል ሕይወት ተስማዑና ንኹልና መዝሙር ካብ ማሕበር ኣነ ከይቀደምኩኹም ከለኹ ንስኻ ዘምር ዲያቆን ሓወይ ንግደትካ እንዲኻ ኣይነ ኖሕ ሰቂለ ኢላ ደሓን ዘምር ሎም መዓልቲ መዓልትኻ እንደ ንግደትካ ኢሎም ዘምር ነኖ ናባኹም ካልእ ተቢሃት ኣነ ዶ ክፍትን ዲያቆን ወደይ እሺ ማማ ብረይ ኣምላኽ ሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ኣምላኽ ሕዘንኩኻ እከይ እውን ገበርኩ ኣምላኽ ሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ይቕረ ክትብለለይ ቅድሜኻ ወደቕኩ ኣምላኽ ሕዘንኩኻ እከይ እውን ገበርኩ ኣምላኽ ሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ኣምላኽ ሕዘንኩኻ እከይ እውን ገበርኩ ኣምላኽ ሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ይቕረ ክትብለለይ ቅድሜኻ ወደቕኩ ቅድሜኻ ወዲቐ ክልምናኣኻ ቅድሜኻ ወዲቐ ክልምናኣኻ ጎይታይ መሓረኒ ሙዳቐይ ርኢኻ ቅድሜኻ ወዲቐ ክልምናኣኻ ቅድሜኻ ወዲቐ ክልምናኣኻ ጎይታይ መሓረኒ ሙዳቐይ ርኢኻ ጎይታይ መሓረኒ ሙዳቐይ ርኢኻ ቅድሜኻ ወዲቐ ክልምናኣኻ ቅድሜኻ ወዲቐ ክልምናኣኻ ጎይታይ መሓረኒ ሙዳቐይ ርኢኻ ጎይታይ መሓረኒ ሙዳቐይ ርኢኻ ቅድሜኻ ወዲቐ ክልምናኣኻ ቅድሜኻ ወዲቐ ክልምናኣኻ ጎይታይ መሓረኒ ሙዳቐይ ርኢኻ ጎይታይ መሓረኒ ሙዳቐይ ርኢኻ እሺ ማማ ብረይ ካልእ አልና አሜን አሜን ቴንኪዩ ከም ኣራይ ስድራ እግዚኣብሔር ነዛ መዝሙር ብጥቕሲ ካብ መፅሓፍ ቅዱስ እናተኣሳሰርና ከነሰንትና ኣምላኽ ኣሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ቅድሜኻ ወዲቐ ክልምንዓኻ ጎይታይ መሓረኒ ምውዳቐይ ርኢኻ እናበለት ማማ ብረይ ክዝምረልና ፀኒሓ ቃለ ህይወት ዝማሬ መላእኽቲ የስምዓልና ናባኹም ስድራ መድሃኒ ዓለም
نسمع ፀኒሕና ኢና ምዛ መዝሙር ኣምላኽ ኣሕዘንኩኻ እከይ እውን ገበርኩ ይቕረ ክትብለለይ ቅድሜኻ ወደቕኩ ቅድሜኻ ወዲቐ ክልምን ንዓኻ ጎይታይ መሓረኒ ምውዳቐይ ርኢኻ እንዶ ዲያቆን ሓወይ እሺ ማማረ ዘነክ I think ዘናይ ንስሓ ጸሎት መዝሙር 51 እሳት ገልጻ ኮይና ትስምዓኒ ኩላ ትኽክል ቁፅሪ 1 ወኣምላኽ ተምሳሌኻ መሓረኒ ከም ዓብዪ ርህራሄኻ ኣበሳይ ደምስስ ኩላ መቸስ ምስናታ ንዓኣ ትገልጽ ኮይና ትስምዓትኒ ትኽክል ናይታ መዝሙር መበገሲት ጥቕሲ እውን ንሳ እያ እታ መዝሙር ኣጋጣሚ እዚኣ ብካልእ ዜማ ኮይና እምበር እታ ከም ብዝሒ ሳህልካ ኢልና ንዝምራ ናይ ንስሓ መዝሙር እታ ግጥሚ ኩላ ኣብ ኣላ እግዚኣብሔር መስገን ብካልእ ዜማ ከዓ ሰሚዕናያ ስለዚ መዝሙር ዳዊት 51 ምንጭ ናይታ መዝሙር እያ እሞ ቃልዮ ተስማዕልና ማማረ ዘነት እሺ ካልኦት ነዚ ዝመስል ጥቕሲ ካብ ባይብል ብምጥቃስ ከነስተንትና ኣምላኽ ኣሕዘንኩኻ እከይ እውን ገበርኩ እያ ትብል ንኣምላኽ ንሕዝኖ እከይ ንገብር ሓጢኣት ንሰርሕ ኢና ግን ይቕረ ክብለልና ኸ ኣብ ቅድሚኡ ወዲቕና ኣብ ቅድሚኡ ተደፊና ኸ ንኣምላኽ ይቕሬታ ንሓቶ ስለዚ ኣብ ቅድሚኻ ወዲቕና ክንልምነካ ከለና ከዓ ምውዳቕና ርኢኻ ብጌጋና ብሓጢኣትና ምእማንና ርኢኻ ጎይታ መሓረና ይቕረ በለልና እያ ትብል እታ መዝሙር እሺ ካልኦት ዝኾነ ሓሳብ ተወሳኺ ተለና ጊዜ ኣለና ጊዜና እንጠቀመላ እሺ መዝሙር ዳዊት 107:19 እሺ ኣቦና ኣበይ መልአከ ሰላም መዝሙር ዳዊት መበል 107 ቁፅሪ 19 ሂቦምና ኣለዉ ሽዑኡ ብመከራኦም ናብ እግዚኣብሔር ኣእወዩ ንሱ እውን ካብ ፀባባኦም ኣናገፎም ቃሉ ሊኢኹ ኣሕወዮም ካብ ጉድጓድ ከዓ ኣናገፎም ትብል ቃል ህይወት ተስማዕልና ኣቦና ናይ ብሓቂ እንድሕሪ ብሓጢኣትካ ተኣሚንካ ናብ እግዚኣብሔር እንድሕሪ የእዊኻ ናብ እግዚኣብሔር እንድሕሪ ወዲቕካ እግዚኣብሔር ድማ ከም ዝምሕረካን ካብ ኩሉ ፀበባኻ ከም ዘናግፈካን እያ ትጠቅስታ ጥቕሲ ኣቦና ቃል ህይወት የስማዓልና መዝሙር ዳዊት መበል 107 ቁፅሪ 19 እዚኣ ዲያቆን ወዲ ፍትና ዶ መዝሙር ዳዊት 138 ቁጥሪ 1 ቁፅሪ 1 ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ይኸውን ምስልኒ ብምሉእ ልበይ የመስግነካ ኣብ ቅድሚ ኣማልኽትኻ ምስጋናኻ እዝምር ምስጋናኻ እዝምር ተሰሚዐትኒ እሺ ቃል ህይወት ተስማዕልና መዝሙር ዳዊት መበል 138 ቁፅሪ 1 እሺ እስኪ ካልኦት ሓደ ክልተ ዕድል ክህብ መደኸብል ዲያቆነ እሺ ዶክተር
ዘፀአት ምዕራፍ 15 ፍቅዲ 26 በለ ድማ ድምፂ እግዚአብሔር አምላኽ ተጠንቂቕካ እንተሰማዕኻ እቲ ኣብ ዓይኑ ቅኑዕ ዝኾኑ ከዓ እንተገበርካ ንትእዛዛቶም ፅን እንተበልካ ኩሉ ሕግታቱ ድማ እንተሓለኻ ኣነ እግዚአብሔር ፈዊሰካየ እሞ ነቲ ናብ ግብፃውያን ሰደድክዎ ሕማም ኣይሰደድካን እየ። አሜን። ቃል ሕይወት ተስማዕልና ዘፀአት 15:26 ቴንኪው ናብ እግዚአብሔር ተተጣዓይስና ተተመሊስና እያ ትብል ቃል ሕይወት ተስማዕልና። እሺ ካልኦት ንሓደ ክልተ ዕድል ክህብ እየ። ኣምላኽ ኣሕዘንኩኻ እከይውን ገበርኩ ይቕራ ክትብለለይ ቅድሜኻ ወዳቕኩ ቅድሜኻ ወዲኻ ክልምን ንዓኻ ጎይታይ መሓረኒ ምውዳቀ ይርኢኻ እያ ትብል። ሓራይ ዝኾነ ሓሳብ ተደየለ መስ ጊዜና ምእንቲ ክንከይድ ካብዚ ቀፂልና ከም ፍቓድ ኣምላኽ ነዚ ናይ ሎሚ ዝተመሃርናዮ ትምህርቲ ምስ ካልእ ጥቕሲ እናተሓሓዝና ከነስተንትኖ ኣብዚ ክንመሃሮ ድፀናሕና ደስ ድበለና ብፍሉይ ደስተንተናዮ ደስተውዓልናሉ ቅድሚ ሕጂ ዝተውዒልናሉ ደይ ንፈልጥ ሎሚ ድበርሀልና ድተገልፀልና ክንውስኸሉ እንደሊ ነዚ ናይ መምህር ሓሳቡን ከነራጉዶ ከነብርሆ እንደሊ ሓሳባት እንተለና ወይ እውን ሕቶ እንተለና ኣቦታትና ምሳና ኣለዉ ክንሓትት ንኽእል ኢና ከም ፍቓድ ኣምላኽ። ናይ ሎሚ ትምህርትና ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 እያ ነይራ። ናባኹም መድረኽ ካልኣይ ጢሞቴዎስ ምዕራፍ 2 ካብ 1 ክሳብ ፍጻሜ ኢና ተማሂርና ሎሚ። ኣብ ስክሪን ክገብረልኩም ክእል እየ ቁፅሪ ክንዲዚኣ ዳበልኩምኒ። ሓራይ ጊዜና ክንጥቀመሉ ምእንቲ ክሳብ ተሓስቡ ኣነ ክጅምረልኩም እየ ኣፍታ ፍቕዲ 3 ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ፅገብ ትብል ኣላ። ብዛዕባ እዚኣ መምህር ኣስፋ ሓቢሉ ክምህረና ፀኒሑ መከራ ከም ደሎ ክርስትና ንኣምላኽ ክትስዕብ ከለኻ ብዙሕ መከራ ብዙሕ ፀበባ ከም ዝስዕበካ እሞ ነዚ ከዓ ሬዲ ክትከውን ከም ደለካ ወተሃደር ናብ ኪናት ክኸይድ ከም ደሎ ሞት ኣሚኑ እዩ ዝኸይድ። ንሕና ድማ ንክርስቶስ ክንስዕብ ንኣምላኽ ከነገልግል ክንብገስ ከለና መከራ ሽግር ከም ዘለና ኣሚንና ክንብገስ ኣለና ኢሉ ፅቡቅ ገይሩ ይምሂርና። ምስኣ ትኸይድ ንዓ ተራጉድ ጥቕሲ እየ ክጠቅስ ንዓ ከስተንትና ስለ ዝፀናሕኩም ኣብ መፅሓፍ ሲራክ ምዕራፍ 2 ቁፅሪ 1 ወይ ድማ ጥበብ ኢያሱ ወዲ ሲራክ ኢልና ክንረኽቦ ንኽእል ኢና መፅሓፍ ቅዱስ። ኣብቲ ካልኣይ ቀኖና እያ ደላ ወላ እዚኣ እቶም ካልኣይ ቀኖና ዘይብልኩም ማይ ትረኽብዋን ኢኹም። ኣብ ካልኣይ ቀኖና ጥበብ ኢያሱ ወዲ ሲራክ ኢልና እንድሕሪ ኣብታ ኣርእስቲ ርኢና እያ። ኣብታ ምዕራፍ 2 ቁፅሪ 1 እንታይ ትብል? ኣታ ወደይ ንእግዚአብሔር ከተገልግል እንተ ደኣ ኮንካ ገዛ ርእስኻ ንፈተና ኣዳሉ። ዳርጋ ኣዝያ ተመሳሳሊት እያ ምዛ ቁጥሪ 3 ንእግዚአብሔር ከተገልግል እንተ ደኣ ኮንካ ገዛ ርእስኻ ንፈተና ኣዳሉ። ስለዚ ናብ ክርስቶስ ክንመፅእ ከለና ንኣምላኽ ከነገልግል ንዑ ክንግዛእ ኢልና ክንብገስ ከለና ኣብ ገዛ ርእስና ፈተና ከም ድመፀና መገዲ መንግስቲ ሰማይ ጥጡሕ ከም ደይኮነ ሰብ እንታይ ድመስሎ ኣብ ዓለም ተሎ ሽግር ኣሎ በቃ ናብ ቤት ኣምላኽ ተመፂኻ ናብ ክርስቶስ ተመፂኻ ግን ኩሉ ሂወትካ ስሙዝ ድኸውን እዩ ድመስለና። ግን ፈተና ኣብ ኩሉ ኣይተርፍን እዩ። ኣምላኽ ግን ልዕሊ ዓቕምና ክንፍተን ኣይሓድገናን እዩ።
ኣብ ፈተናና ኣብ ሽግርና ከዓ ኩሉ ግዜ ኣብ ጎንና ኣሎ ይድግፈና እዩ ብሓይሊ ኣምላኽ ብሓይሊ ክርስቶስ ከዓ ንኩሉ ንስዕሮ ኢና እንተኾነ ግን ኣብ ክርስትና ፈተና ከም ዘሎ መከራ ከም ዘሎ ንዕኡ ከዓ ክንዳሎ ከም ዝግበአና እዩ ሓውና ምሂርና ደጊመን ሓውና ቃል ሕይወት ተስማዕልና ጥበብ ኢያሱ ወዲ ሲራክ ምዕራፍ 2 ቁፅሪ 1 እሺ መድረክ ናባኹም ድሕር ክንደኣተኽን ኣዴና ኤልሳቤጥ ማማ ህይወት እንኳዕ ብሰላም ኣተኽን ሰላም ፀናኹምና ኣሕዋትና ኣለና ዶ እንታይ ዳ ሰቕሰቒልና ክንሰማዕ ይፀናሕና እንዲና نسمع بطنيحنا ንሰምዕ حنت لاتني سقة كاب زبال ناس كفتني نيشتي بزحو كاي تقربكم واتسيس لزوعال كلهم معنتي أبتع عسران حدا يا زلاتني مبارسي حدا أكوار رؤسو كاب إزياتهم انت أزري هكذا خاب إزياتهم انت أزري نسو حقها السو أقحا خبري انت قدسي نتكبر بعال بيت زتقم نسناي قبري زبالي التدالو يخون إيو التدالو يخون إيو كل تكستا جيراتني ممهر تخلقات صبق جيرو قالي تواعي تانكيو أنا غنيش تكستنت نازل لسيتي نايا قلقلت اندي خلاتا تغسين مهرام سينا حجي أبزي أخذتها ريفرنسنا تاخ أنا كالاي كورنتوسي ينقرنا له نتقلقلت سي بخمي جير نخستخم نقبرخ أبزي بتغس جير نخستخ قبرات تغيني كالاي كورنتوس شو عتا حدي امبارك أتم فقراتي إزي تسفاتات زي كابزه اللو الناس فرحت عملاخ قدسنا إنا أمنا كاب سجان منفس نزركس زبالة كله رأسنا ننص كنا قلقل كلا ناسي كم تمامر تخلو تصبق يا رجالي توي نعم لك كنا قلقل كم زلنا خنفلت تقاسي برتعيو خم تزبالو ناي وتهدر وين قالي تقولو تبناي لك خمتناي وتهدر خلو نفسهم هيبام يمزخدو نتي هزبي كحجزو نتنا هزبي ناتسنت نخمصو زي أنا يقولقلتني أملك خما مالتيو كم توم هو حواريات وين نتي وينجل كقول خندي شجرة كندي قوتات كندي كستاكي عرف يمزخدو نيرو ما نتصو تي منفس ناسي ني أملك غيرنا خنكيد ني حدا بتي سمعنا بتي نتحمق زرباس بزح قيس تبهلنا بتاع أملك زعززنا خنقبر يزدلينا كل جزيمة تاقلقلت وين لك كم تم حواريات نقيتنا يس كريستوس تبلو نحنا وينكم وحجي تا وينجل كله تاريخ ما وينجل سقى حجي تخيد الله أي تطوعي بلت أبتنا هنا جزيو إنها تلت خال ولا بستاي ترانا الساقن بهوة الله ما خم عينة تاقلقلت كن قبرسي أملاخي حق زنا نسان إشتيات تنسيني thank you آمين sorry انت تبلت عسران حدا امبارسي حدا كوا رؤسو كابزياتهم انت عسريه نسو أقحى خبر التقدسة نتقبر بعال بيت زتقم نسنا قبر زبل التدالوة يخون يو يعتبل عليه وتسمع لنا ماما هيوت thank you
مساعد خي تقصي عب قداماي بيتروس معراف كلت فقد حمشته قداماي بيتروس كلت حمشته نسخاتكم وين كم هياوان أأمان بينكم نتي بيسوس كريستوس أب أملاح قبول زخانة منفساو مسوعاتي كتغربو نقدس كنا زخول منفساو بيت تهانتو يعتبل قداميت ملكت بيتروس قطر خلت معرف كلتا وطرح خليت وانت خير دي مساعد ديكون هوي تستايز قبركوا خلاي كورنتوس كأنا خما خينا تردياتني فكل كالاي كورنتوس تقصاي حسكوان سوري توعدت قصر حدا لو عدت حدا أوه كنزز كستا كم زلنا غير استاجرين أغي سويو كابتا قطر عسرة نبيت أملاخي لو احنا قاتم أقلقلتي أملاخ مالتي سلازي كاب رخصت كاب كل نجر رأسنا ندحر عصرينا نأقلقلت أملاخ زخون نتكبر بعل بيت እግዚአብሔር እንጠቅም እተቀደስና አቕሓ ንኸውን آمين ኢሉ ጽቡቅ ገይሩ ገሊጽልናዮ ቃለ ሕይወት ተስማዓልና ማማ ሕይወት እሺ ካልኦት ፍርቂ ሰዓት ኣለና ግዜና ንጥቀመሉ 15 ደቂቕ ናትናዮ 15 ደቂቕ ከዓ ነቦታትና እዚኣ ኸጥም ዲያቆን ወደይ ካልኣይ ጥሜት ወስ ክልተ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም ምናልባት ትመስለኒ ትኽክል ካብዛሎም ዝተምሃርናያ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም ያ ከምቲ ንስኻ ካባይ ትሰማዕካዮ ነቶም ካልኦት ከዓ ክምህሩ ንዝከኣሎም እሙናት ሰብ ሕድሪ ንዖም ከዓ ሃቦም ወንጌል ከምዚ ኢሉ ናባና በፂሑ ካብ ክርስቶስ ናብ ሃዋርያት ካብ ሃዋርያት ናይቶም ምስኦም መተዓይቶም ዝነበሩ ኣርደይት ከምኡ እናበለ ብቅዱሳን ኣቦታትና ገይሩ ከዓ ነዚ ኩሉ ዘበናት ቃል እግዚኣብሔር ከይተኣሰረ ከምቲ ዓንቲ ወይ ቃል ኣምላኽ ኣይሰርንዩ ኢሉ ድጠቐሳ ኣብዚኣ ትምህርቲ ዘላ ማለት እዩ ብዛ ናይ ሎሚ ዘንበብናያ ቃል ኣምላኽ ከይተኣስረ ከይተቆርፀ ክንደይ ደምን ክንደይ ገለን ፈሲስዎ ክንደይ ሽግርን መከራን ሞትን መስዋዕትን ሓሊፉ ናባና በፂሕሎ ቃል ኣምላኽ ቴንኪዩ ማማ በረይ እሺ ካልኦት أنت دخل خبرة ديكون حوي سقم دحري الناس هو نتسوق كستا دخل حوي بدنا بجرب قال شوي بتاع عسران حدا نبتا تحتي تا حنت تا انتي لوسي أبتا تحتي نخل سب كان فكر تأزاز إيو انت خونا جن بعلامة بإمنة حدنت سلا زحتت مس كل سب كل ساعة سلام كنقبر أي كألني بدن بجرب قال شوي عندي إذا بتعمي لي بحكي خستنتنا خلو حقيقو حدا جزي سغيل كا نتسب كي تخري ولا حوخخون ولا حفتختخون أبتا أمنت كاجن
እንድሕር መፂካ ከተረድኦ ትፍትን ከተረድእ ትፍትን ካልኣይ እውን ትፍትን ኣብ ሳልሳይ ግን ነቲ ክስታይ እስኻ ክትእረም ኣለካ ማለት እዩ ኣብቲ ሳልሰይቲ ንስኻ ክትእረም ማለት ትፈትዎም ተፍቅሮም ግን ኣብ እምነትካ እንድሕር መፂኦምካ ግን ትእለይ ነቲ ክስታይ ዝበሎ ተኽሉ ብጣዕሚ ንዓና ኣብዚ እዋን እዚ ብጣዕሚ እያ ተድልየና ኣለና ኩሉ ግዜ ክርክብ ወይን ግን ንመሓዛይ ወይ ንሓወይ ወይ ንክስታይ ክሐጉስ ኢልካ ስቕልካ ተመሪሕካ ይትኸድ ኣብኣሲ ዋላ ንሪኦ ኢና ሕጂ እውን ኣብ ሓደ ኣብ ዝኾነ ቦታሲ ንዕኦም ኢልካሲ ዘይትፈትዎ ቦታ ክትከይድሲ ኣሸጋሪ እዩ ዋላ ቤተክርስትያን ይኹን ዝኾነ ይኹን እሞ እዚኣሲ ኣብ ባይብል እውን ከምዚ ኢሉ ምህረና ኣሎ እሞ ብኸምኣ ክንሰርሕ ኣምላኽ ይሓግዘና ኣሜን ካልእ ቦታ ስምዓልና እዚኣ ዲያቆን ወደይ ጢሞቴዎስ ካብ 1:10 ክፍትና ዶ እሺ ኣይነይቲ ጢሞቴዎስ ቀዳማይ ትራ ቀዳማይ ጢሞቴዎስ ካብ 1:10 ቀዳማይ ጢሞቴዎስ ምዕራፍ 1:10 እወ ክፍትና ካባታቶም ከይፀርፉ ምእንቲ ክቕፅዑ ኢለ ንሰይጣን ዝወፈኽዎም ሄኔሜዎስን እስክንድሮስን እዮም እሺ እስኪ ቁርብ አብረህልና ካባታቶም ከይፀርፉ ኢለ ኣነ ንሰይጣን ሕሊፈ ዝሃብክዎም ሲ እዚኦም እዚ ሄሜኔዎስን እስክንድሮስን እዮም ኢልዎም ቀዳማይ ጢሞቴዎስ እወሳ ኮይና ተሰሚዓት ቀዳመይቲ ንሳት ኸይድ ቆር እቲ ሕሊፈ ዝሃብክዎም እዎ ሕጊ ኸድንዑ ከለዉ ንዕኦም ሕሊፈ ሂበዮም እሞ እሶም ከዓ ኢሉ ስማቶም ገሊፅዎም ኣሎ ሄሜኔዎስን እስክንድሮስን እዮም አና እግዚአብሔር ንድሕሪትካ ምምላስ ከዓ የድሕነና አሜን ነቕርበለልና አሜን አሜን ክፍትን ዶ ንእሽተይ ዲያቆን ሓወን ብምሸት ብዙሓይ ተረዳእንን ማለት ኣይ ቲንክ ናተይ ፀገም ይመስለኒ ግን ካብ ምዛ ናይ ሂወት ሓፍትና ዝበለታ ክስታይ ገይረስ እዛ ቁፅሪ 23 ቁፅሪ 24 ፀንትነን ፀኒሐን ነቲ ክርክርን ዕሽነትን ላግፅን ግና ባእሲ ከም ዘምፅእ ፈሊጥካ እበዮ ባርያ እግዚኣብሔር ንኩሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ትብልሲ ምስታ ኣልግሰሎም ትብል ክስታይ ተጋጭ ወዶ ኮይና ትስሚዓትኒ ኣነ ዲም ክስታይ ኮይና ደለኹ ነቲ ክርክር ዕሽነትን ላግፅን ግና ባእሲ ከም ዘምፅእ ፈሊጥካ እበዮ ነቲ ዕሽነትን ላግፅን ግና ባእሲ ከም ዘምፅእ ፈሊጥካ እበዮ ባርያ እግዚኣብሔር ንኩሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ተጋጭን ክልትየን ኖ ምስታ ታማማ ሂወት ድበለታ ሂወት ሓፍተይ ድበለታ ሲ ኣልግሰሎም ትብሲ ትጋጮ ዶ ኮይና ትስምዕ ሕጂ እንደ ኮንፊዝ ኮይነ ይመስለኒ ደሓን ንማማ ሂወት ከተብርህልና እያ ማማ ሂወት እንታይ ትብል ዘላ ምስለክ ማማ ረዘነት ኣብዛ 13ን 24 እቲ ባርያ እግዚኣብሔር ሲ ንኩሉ ለዋህ መሓሪ ዕጉስ ክኸውን እምበር ክበኣስ ኣይግብኦን እዩ እያ ትብል ዘላ ካብ ዕሽነትን ካብ ላግፅን ከዓ በኣሲ ከም ዘምፅእ ፈሊጡ ነቲ ክርክር ከኣብዮ ክርሕቆ እዩ ድብል ዘሎ እሞ
إذا ما هي ودي بلد تاجينسي أنا ديري ترد أقوى خوينة مزي أستجاج تبلا لامو مزي كتب ريا ناتكي نعيد خبرها ديقا هو ما تيسك تجارج أيكون زمسلني إما أبزي خستاك بالكولوسي كم زو عينه كم زحجي رزانة حفتي زبلت تاسي قلت إنجلن كم تخلصي اندحر زبز حكا خوينو مخاب مسؤوم تجارجو كتقل لك خوين اعترديات الناني تفوتوم ولا حنتي بأساك تقبرنيها قل اندحر سقيلهم زي كون نجر عندنا تام عسران كنت عندي حكي هو عسران سلستن مزات بلي هذا عيت دق فايمبر عيت بلنا احنا تاع عسران سلستن ولا بزيا ابيات ولا لا واني انا تاع عسران سلستن سنتي خركرن عشنتن لاقصن قنا بأسي خمز مص فليتك ابيو زي انت عند حسوق بزي كون ذكرى خركا خوينو بحلفي ابتناتك امنت السخات امنو ناتي امنت بناي توحدو امنت زي مخال مصيو كم زنديخم تبلو خم زنيلو ندحر بشكا خوينو تسب كم مسؤ مصلا بسلام ترحقو مالتي بأس زي كونسي نتي ممهر تخلوين صب غيرو قالي صوا ابانا بحلف بزناهنا جنريشن الله خمسي بتعمي المو بخما عتين درجة زسيمي خوينا تسمعني مثلني المعلومات كالوت وي تخلو قلت الله صب غيرو انا قن كما اعترديات زسيمين مالتي قلت خاب كركر مرحاق يا تانا كلتي قنات بي ايوه ايش دحنا بوتاتنا غامستي مدمدم تاغيرو كبرهو لنا يوم ما مارزنا دخنا حسبت لك تينكد نعا خستن تنصنح مثلا انا ناتي قدلتي كنقال كونفيز كوين اللغة عليه مثلا نمبر الساعة نتوم كركر عشنة لاقصن بأسن زومتوس كتروح قالهم علكا كتروح قوم دي تخيل بيتسب قرب خاطر خوينهم قد صقمي شكريهم كل شيء تسعونهم دخونخا نزيهم حجس بخمين عينت مفتوحة نقول انا انتي مولكو ام سوري قولي فكمر رزنت حفتي حجسي ولا حو خاخون ولا حفت خاخون حد يجي خبت نات كأمنت نو كم زندي خبلكاي نسخا خا تردوخت فتنا لك عن ساب كلتا ساب ابسال سيتقن نسوي كون نزقاقا زلو سخايخا اوكي انتا خاتمت مور بأسن كركرن دحر ماتيو زقادة كستاي كخوني قن نسخا تقلي قن ستيل تفكرو ستيل سلام تبلو شقرا يكون ابزي اقن اي ترادانا نيلكا تقلي مالتي انا بخما اترديامو it is difficult نحوات كان مساحة بيتسب كاسي very difficult يقن تاني أملاخ كستاكا كل جزء شجر الله بني أملاخ سكالي لا يكون أنتي تحالفو بخو من ذلك بسلام بفقري جن أبتنات كأمنت جن you have to stand on your stand مالتي اوكي حجن دياقون حوي حنات نعاخ حتى كذا هي وتحفتي ترديات من اللاندا كم سمتن حجي أنا سي إذا نتبزي عين العلا أي تسامع عناني الكحت عطومسي صبغت الرخوينات سمع كان عخا ولس معناته إذا سموس كرولي إلنانو نع دوك نبلالاس قبونا يحجي أبت دوك نبلالو بزح كركر كمتي كاب كركر حق كايد بلنا دلو معناته كرخار كل شعب أسي سعبينو ولا كنريو خلناون ولا بز بوليتيكاون كنكارخر دا أمبر كنسامع تراخدنا ينفلتن كل شعب سلاسان قلن عمد عب كركر موداتو بخركر تجمير بخركر يدودا قداينا حجي إذا نتبزيئة أي تلعل اللي أي نسامع نينا كتب بتنايك على الأملاح زمت كركرسي قبول رخوين نسمع كاس ولا انتاي معناته قربا بيتسب اللوخة ولا ودي خمسة خاب حدا كذا زنبرة على الناس كله خالي هو لك حجي نعوسي إذا نتبزيئة نعين عخانس اللي بيتسامع الناس دوا بالله أين الزارب مباسي تصبو رخم كحدات تخوينا تسمع ولا تاكوينا تسمعك زي مخردلي نعين هبن ولك أي مخردلي
ፅቡቕ ኣቦታት ኣብ መንጎና ስለ ዘለዉ ተሲኦም ተኣሽሙ ስለ ዝገብሩልና ምስ ኣጌሮም ዋይ ፈራይ እምበር ምስ ግዜና ክንከይድ ቅድምና በቦታትና ምሕላፈይ ግን ሕቶት ኣለኩም ወይ ድኾነ ነገር ሓፀር ኣቢልኩም እዚኣ ዲያቆን ወደይ ክምልስ ቀዳማይ ጢሞቴዎስ 13 ክፍትና ዶ ቀዳማይ ጢሞቴዎስ ጢሞቴዎስ 13 ሰለስተ ይበፅሕኒ እዩ ጢሞቴዎስ እታ ፍቕዲ እያ ትኸውን ta 13 ምዕራፍ ክንደይ ፍቕዲ ምዕራፍ ክንደይ ሓደ ክልተ እገርያ መሲላትኒ ስጋ 10 ላ 13 እንዴት ኣምፅእያሞ ወሞታ ምዕራፍ ክንደይ እያ ምልስ ኢልክ ራእያፍታ ኣርእስቲ ምዕራፍ ክንደይ ትብላላ ምዕራፍ ሓደ ድያ ምዕራፍ ክልተ ድያ ቀዳማይ ጢሞቴዎስ 1-16 ትብላላ 16 ከመን ኣላ እንደ እሱ ትፍቕዲ ወይ ቁፅሪ ንብሎ ሓደ ክልተ ዳ ብለ ቁፅር እወ ቻፕተር ግን ምዕራፍ ክንደይ እያ በቅ 13 እሺ ሓረይ ቀዳማይ ጢሞቴዎስ 12-14 እንዳትመፅእ ኣነ ግን 13 ኢልያ ምናልባት ኦኬ ድሓን ሸክ ገብራ እታ 13 ቀዳማይ ጢሞቴዎስ እስታ ንባብ ንገርኒ እሞ ኣነ ዝሕጂ ደንብባ ድበልኩ ዶ ኣነ ቀደም ፀራፍን ተጓጉን ገፋዕን ነይረ ክንሰይሲ ከይፈለጥኩ ብዘይ ምእማነይ ስለ ዝገበርክዎ ምሕረት ረኸብኩ እወ ቀዳማይ ጢሞቴዎስ ምዕራፍ ሓደ እያ እዚኣ እታ 13 ቁፅሪ ኢላ ወይ ድማ ፍቕዲ እወ ቻፕተር ግን ቻፕተር 1 እያ ምዕራፍ ሓደ ቁፅሪ 13 ኣነ ቀደም ፀራፍን ተጓጉን ገፋዕን ነይረ ክንሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ ኣሜን ምሕረት ይሃበና ኣሜን ከይፈለጥና ገበርናዮ ሓጢኣት ይቕረ ይበለልና ኣሜን ኣምላኽ ፈራይ እምበኣር ድኾነ ቦታትና ዳግም መሓሪ ከይዲ ተሃሊኹ ኣቤት ሓፍትና ሰናይቲ ክመስለና ኣይፎን ኣቲኽደ ኣለኺ እወ ያርታ በዛ መንያ ሂወትን በዘነት በኣ ፖይንት እንታይ ኢላ ነይራ ዘነት ምግዳፍ ከይኮነ ሕጂ ንምሳሌ ኣብ ትከራኸረሉ ነገር ኣሎ ሃይማኖት ብቤተሰብ ኣሎ ብደገም እቲ ኣነ እንታይ ብል ንእሽተይ ሓሳበይ ክህብደለ እቲ ሕጂ ክትከራኸር ከለኻ እቲ ትሰማምዓዮ ነገር ትወስድ እቲ ደየለካ ነገር ድማ ትገድፎ ከምኡ ጌርካ ከይተባኣስካ ከምኡ ጌርካ ተዓፅቦ ይመስለኒ ላይክ እቲ ደድሌካ ትወስድ ደየለካ ድማ ትገድፎ ከምኡ ጌርካ ነቲ ባእሲ ከይመፅእ ኢንስቴድ ኦፍ ላይክ ኩሉ ካብ ምግዳፍ ከምኡ ይብል ማለት ተረዲኸኒ ከምኡ ሓሳብ መፅኢለይ ቴንኪዩ ቃልዮ ተስማዕልና ማማረ ዘነት ሓፍትና ሰናይት እናታ ሓሳብ እያ ክትበክፅ ፀኒሓ ቃልዮ ተስማዕልና እምበር ምስ ግዜና ክንከይድ ናብ ቦታትና ክሕልፈኩም ኣቦታትና መድረክና ባኹም ميمسيكم حزب እግዚአብሔር كلكم زنببكم استساتفكم ززمركن زحتتكن زستنتنكن كمون أبصراحة بزيت عم بتاخنكم نتقال أملاخ بأنك أدون بتبعتن تكاتات الوزن لهم تبحبوا زر እግዚአብሔር سيتسات كان أسبت وتانا غفلكم أب مثالي 10 شمونتن تايبل بتباب تمريحك تواقع إبن هجي كاب زن تلعيلن زلوا كاب 20 كلتن جميرا ناب حانتي انزلوا انت ايلو زلو كاب تمنيت قبزنا هدم إلو اللغة داماي مالنت
ስለዚህ እንታይ እዩ እቲ ውሽጭና ከይሰዓርና ብደገን ዝመፅእ ክንስዕር ስለ ዘይንኽእል እንታይ እዩ ዝብሎ ዘሎ ካብ ትምኒት ጉብዝና ህደም እዩ ካብ ትምኒት ጉብዝና ሃዲሙ ጠጠው ከይብል ምእንቲ ከዓ እንታይ ኢሉ ምስቶም ብንጹህ ልቢ ንእግዚአብሔር ዝጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ ኢሉ ስለዚ ካብቲ ኣብ ውሽጡ ዘሎ ካብቲ ኣብ ውሽጥና ዘሎ ከምቲ ያዕቆብ ኣብ ምዕራፍ 4 ትውግእ ካበይ ዝመጽእ ካብቲ ኣብ ውሽጥኹም ዘሎ ፍትወት ስጋኹም እዩ ዝመጽእ ከም ዝበሎ መጀመርያ ሓድሪ ዝብሎ ዘሎ ነቲ መንእሰይ ኤጲስቆጶስ ጢሞቴዎስ ካብ ትምኒት ጉብዝና ህደም ምስ ሰይጣን ክብለና ከሎ ጸኒዕኹም ተዋግእዎ እዩ ዝብል ማለት ምስቲ ኣብ ውሽጥና ዘሎ ግን ክንሃድመሉ እዩ ኣዚዙና ሽዑ እንታይ ኢሉ ምስቶም ብንጹህ ልቢ ንእግዚአብሔር ዝጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ ኢሉ ሕጂ ትኽኸደሉ ዘሎ ስፒሪቹዋል ፓዝ ዝብልዎ ማለት እዩ መንፈሳዊ መስመር ፓዝ ክብል ከሎ ከምዚ ሓዲድ ናይ ባቡር ማለት እዩ ሕጂ እንታይ ኢሉ ምስ በዓል መን ኢሉ ምስ ክርስቶን እከለን ኣይበሎን እንታይ ኢልዎ ዘሎ ምስቶም ንእግዚአብሔር እንታይ ዝገብርዎ ብንጹህ ልቢ ንእግዚአብሔር ዝጽውዕዎ ኣሰኣሰር እንታይ ኣሰኣሰር ጽድቂ ኣሰኣሰር እምነት ኣሰኣሰር ፍቕሪ ኣሰኣሰር ሰላም ሰዓብ ኢሉ ኣብዚ መስመር እዚ ኣብዚ ፍረ መንፈስ ቅዱስ እናኸደ ከሎ ብጎቦ ዝመጽእ ኩነታት ኣሎ እሱ ከዓ እንታይ ኢሉ ነቲ ክርክር ዕሽነት ላግፅን ግና ባእሲ ከም ዝመጽእ ፈሊጥካ እበዮ ኢሉ እዚኦም ቶም ግብሪ ስጋ ንብሎም እዮም ማለት እዩ እንታይ ክርክር ዕሽነት ላግፂ ባእሲ ኢሉ ማለት እዩ ስለዚ ኣቦታትና ሃዋርያት ነቶም ሃዋርያትን ኣርድእትን ወንጌል ንኸይ ሰብኩ ዝዕንቅፍዎም ዝነበሩ በየን መጺኹም ኣበየናይ ምዕራፍ ኣበየናይ ቁፅሪ ዝብልዎም ዝነበሩ ቃውማን ዝበሃሉ ኣቂሞም እንታይ ገብርዎም ንዓ ኣነ ብዛዕባ ተሓቶ ዘለኻ ክምልሰልካ ኢሎም ትሰባኸ ግን ትምህር ግን ስቂሉ ይምህር ማለት እዩ ስለዚ እዚኦም ግብረ ስጋ እዮም ካብዚ ግብረ ስጋ ዝህደም ኢሉ ነቲ ክኸዶ ዘሎ መስመር ኣርእይዎ ነቲ ክርክር ዕሽነትን ላግፅን ባእስን ከም ዘምፅእ ፈሊጥካ እበዮ ኢሉ ሽዑ እንታይ ኢሉ ቁፅሪ 24 ባርያ እግዚኣብሔር ንኹሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ እንታይ ክኸውን ባርያ እግዚኣብሔር ንኹሉ ለዋህ ንኹሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብህድኣት እናገንሖም ይብል ሕጂ እታ ዕላማ እያ ስለዘይተሰማዓካ ስለዘይፈተኻዮ ክትሰጎ ክተርሕቆ ክትቕርቦ ዘይኮነስ እቲ ዕላማ ኣምላኽ እዩ ዝቕድም ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብህድኣት እናገንሖም ኢሉ ነቶም ተጻረርቲ ብህድኣት ንሶም ናብ ባእሲ ናብ ክርክር ናብ ላግፂ ከእትዎ ከለዉ ንሱ ግን ብህድኣት እንታይ ክንግበር መግናሕቱ ግን ኣቦቲ እዩ ማለት እዩ ፍቓድ ኣምላኽ ክገብሩ ኢሉ ምስ ኣውፅኦም ኣነ ቀፂዐካ ኣነ ሰጊጎካ ኣነ ዝኢለካ ዝብል ዘለኹ ሓንቲ እታ ዕላማ ፍቓድ ኣምላኽ ፈሊጦም ብግቡእ ክምለሱ እዩ ንሳቶም ካብ መፈንጠራ ዲያብሎስ ኣምሊጦም ናብ ልቦም ይምለሱ እዮም ስለ ቃላቱ እግዚኣብሔር ዝተመስገነ ይኹን ስለዚ እቲ ሓሳባት ጽቡቕ ሓሳባት እዩ ዋላ ሓደ ካብ ነቢ ይኹን ካብ ሃዋርያ ካብ ሰማዕታት ይኹን ፍቓድ ተዋሂብዎ ዝሰበኸን ዝመሃረን ክሳብ ዛ ሰዓት እዚኣ የለን ማለት እዩ ስለዚ እንድሕር ንሕና በቲ ንሕና ንሰማማዓሉ ጥራይ በቲ ንሕና ዝደለናዮ ጥራይ እንድሕር ኮይና ምስ ሰባት ዲል ጌርና ንኸይድ ወንጌል ኣይክንሰብኽን ኢና ማለት እዩ ምክንያቱ እሱ ስለ ዝኾነ እዩ ከዓኒ መከራ ፅገብ እንዳበለ ክንሪኦ ፀኒሕና ማለት ስለዚ ምስቶም ሰሓቕ ዝፈቱ ሰሓቕ ምስቶም ዋዛ ዝፈቱ ዋዛ ምስቶም ዝፈቱ ቡን ምስቶም መስተ ዝሰትዩ መስተ ከምኡ ኮይኑ ወንጌል ክስበኽ ብተኣምር ኣይክእልን እንታይ እዮም ዝብል ወለድና እታ ትኸውን ንገሮ ከም ሓቢ ትምረሮ ይብል ማለት
أبنهنا بحري أبنهنا سرح أبنهنا تقمي إنا كومبرومايز كنقبر نخل أبقال أملاهجن زخون محياش هاي قبرون هواريات يخون نبيات يخون مالت أزجن بخيركر ببعسيك خون يبولون أتى علاماون ني سب نمقدا سب نمرحق خون يبولون انت الوزلو من الباش እግዚአብሔር نحكم انت خفلت وايلو نسحان تهابهم ونسنتهم تጻረርት እንታይ ይበል بهدአት እናገነهم ናብ ባእሲ ናብ ክርክር ከእትዎ ከለው ንስ ግን بهدአት እናገነهم ይል ሊቀ ነቢያት ሙሴ ሆም ይዝሓልፎ ነይሩ ካህን አሮን ምርያም ሀብቱ ኣብ ልዕሊኡ ክለዓሉ ከለው እግዚአብሔር እውን ከይተረፈ كقصعهم كدلو خلو نأرون إن زي محركايو نماريام إن زي محركايا ندابلب كرم أملاخ يدفع نيرو ماله داتاننا أبيرون قرين لك معلت مسوي أمزوعلو ليتي سلام النازورون نتقال أملاخ كتم زوخ دليو خلو بهدات انتهي زبلهم نابز قبعي نعو نابز مقابعي نمس أمو قداينا بقال أملاخ نرأيومو أنا انت تقاقي أنا خملسيه سخاتكم تتقاقيكم كأس سخاتكم تملسوا جن نابز مقابا أيان وعيلو كام مدر قبسي حلقة من انتقد كون مدر تسفان زي تأتوانا كاب تبير كامسي خاننا حجي خاب قد مقوباء كتقتل الناس لزخونكا نحنا أين متسنين نايل لك نبيات نمسيان تايلو ازوم سبات زياتهم كما موتا كل سب انت ميتهم اكزابير بآية يتزاربني سلازة تعلامة اينا نريها اتا علامان تاين دا قبرو نام من السحاق ملسو كابت زلوهم كركر كابت زلوهم بأسي كابت زلوهم لاقسي كابت زلوهم عشنت وسيوم نام من تاين انتخاءاتو نام من السحاق من انتخبسحو زي حاجة تا علاما مالت من الباش اكزابير نحق من انتخفلتو وايلون السحان تهابهم نسونتهم تساررتي بهدآت الناقنهم عن تخابتن هدات تعمل فرمن فس قدسي سلازي تزقدسو زلو بزعبا دحنتو بزعبا قال أملاخ مبر بزعبا قزاء رؤسي كونن تسريفومو سلاز صرفو انت بديلومو سلاز بدلو زكار آخر مخنيات يبولون نتوم تساررت بهدآت الناقنهم فقاد أملاخ كقبريلو مسوصعهم نساتهم كام مفنترا ديابلو سامليتهم ناب لبهم يملسو يومي سلقالاتو እግዚአብሔር ዝተመስገነ ይሁን ስለዚህ ነዛ ዓለም ዚኣ ኣይትምሰልዋ ኢሉ ኣብ ክርክር ኣይነኣቱን እምነትና ግን ኣብ ጥፍሒ ኣይኣቱን ማለት ስለዚህ ኣብ ዝኾነ ዕላልና ይትረፍ ደኻልኦት ዋላ ካብ እምነት ወፃእ ጥራይ ዘይኮነስ ዝኾነ ሰብ ዋላ ምሳኻ ዘሎ ምሳኻ ዘገልግል ምሳኻ ዝቅድስ እንተኾነ እንድሕርቲ ካብ መስመር ናይ እግዚአብሔር ዝወፅእ ሓሳብ ናብ ሓሚር ዝወስድ ናብ ካልእ ዝወስድ ተዳኣ ኮይኑ تاتاو نبلو مالي نو زياس مسكال املاخ عين خيد سلازي كومون دا زي كوينو اب كلهم سبات صلوات كتكوني هما هم بلا من نير مالي سلاز سرقو سلاز حاسو يكونون حق حساب كخلو وانجيل كساب كخلو اب كلهم سبات صلوات كتكوني هم سلاز سمي صلوات كتكوني هم ابزل لو قدمينا اتوم مسحاتن ناتبرو نا اتوم كريستوس مسحق خنابر زداليو كسدديو مسبله اتوم مسحات ግን እናጠበሩን እናሳሓቱን እናሳሓቱን ናብዝ ገደደ ጥፍአት ተኸዱ ዮመይ ስለዚህ እግዚአብሔር መስገን ኣብ ክርክር አይናአቱን ኣብ ላግጺ አይናአቱን ኣብ ዕሽነት አይናአቱን ቃል አምላኽ ግን አይለወጥኒ ማለት እታ አነ ቤተክርስቲያን ዝመሃረትኒ ታወንጌል ትብላ አነ በዚኣ የዛአምን እዚ እመን ተጋጊኻ ኣለኻ ናብዚ ተመለስ ኣብ ክርክር ዘእቱ የብልናን እቲ ሓቂ እዚ እቲ ሓቂ እዚ ምዃንኻ ቃል እግዚአብሔር ይምስክር ኣሎ ልክዕ ጎይታና ኢየሱስ ክርስቶስ ከምኡ ዝገብር ነይሩ ሰንበት ሲዒርካ ሰዓር ሰንበት ኢኻ ክብልዎ ከለው ብሰንበት ሕሙም ኣሕውየ ንስኻትኩም ከ ብዕለተ ሰንበት ኣድጊ ማል ኣብ ጉድጓድ ተወደቐትኩም እንታይ ትገብሩ أدقنا عندي بعراينا عندي مالنا عندي نوزهم سبق قبركم ما سبدا عبي تريد سبدا عبي بقع سبدا عبي أدق خبلهم كله نساتهم قنا أزك أتويز بالمال سلازن تاي قبرهم نيرو برتع قال غيرو يرتعهم نيرو أبكر كرأتهم مساتهم بترتع قال أملاخ غيرو جن يرتعهم نبرة سلاز أبكر زوجت مخنيات يبلنا أباسي
زأتو مخنيات يبلنان أبلاغ زأتو مخنيات يبلنان أتي قال أملاخ بتخول قال أملاخ جن بؤخ النبر بؤخ المرح السوء ناي بتخرسيان تمرت موز خنقبر زابير تصقو يبزحلنا سلا كلهم كا سلا ترست سلا تحتو سلا حسابات كا زابير استمسجن يخون نستوهب النعدل بالبيا مسجن غني الله آمين قالي وتسمع لنا عزيز نتصوريو كلنا تملس لنا خون تسفى قبر كابز بمقتصال ناببونا بيملاك السلام عليكم الرأي كبرنا مسكانا أملاخ يخون كلهم كما وعدكم كما يمسيكم تم كلهم نزام عراف زنببكم مزمور زمركي نتا مزمورون الأملاخ ذا سنخما كابز التمهرنا يوم عراف كالتون تردعكم ويدما كم حطو كلنا زخون كساتفو تساتفا زمسهم زيابير أقولكم بارخ ربنا بمرقتا حونا دياكون قال هو تسمع لنا حونا ممر تقولوا دما مملشو زيابير أملاخ تسقو يبزحلكا دارجا بصلت كنعصينا كله تباهيلو ايو ابتا قصري عسران كلتنسي كابتن بيت قبزنا هدم تبل صحفت الله ولدنا انت امزبلو نسنت عدا يبلو قبزنا سمعتاو قبركا قبزنا حيلي سمعكا قبزناون كل تفلت كل خمت خئل غيرو كعشوكا سلا زخئل ايو هواريا باولوس يتناي منفس ودو كابتن بيت قبزنا هدم إلوه كنياتو أبغزين سنة أبغزي قبزنا مستفطرو مستعدمة بزوح نقر زمتس بزوح نقر دما زر أسلو زلو كابو هدم أبا إمخ هدم جيتا عند انت أتات اللي النازلة إتا مهدميتيا كاب غزا ناب غزا خادم زي كونه تا مهدميت انت عند حريلنا ناب بيت أملاخ ناب قال أملاخ متصقع ويدما مهدام مالتيو أما زمر داويت مزمر 119 قصرة الشعاتن تايبل قوبز نمقد بمنتاي ينصها كم قال كان نفسه بتنقاق ايو حجي كابتن بيت قبزنا هدم اتو قوبسي نمقدو بمنتاي زنصها ننفسه كم قال أملاخ بتنقاق ايو أب مكبب معرف 10 قصر شوعته وانت يزبلنا بمعلطات سنتك نفتاريخا ذكره حجي بمعلطات سنتك بمعلطات قبزنتك نفتاريخا كذكره انت دا اخونك كابتي ناي قبزنا تنبيت تمنيت انت تقبر لك كتهدم اللك هادمك نهوتك بمنتأخا تنسها ويدما بمنتأخا نتي بيقوبزنا زمس تمنيت اتكالا خلو كنبل تغوينا بمنتأينا نكالا خلو بقال أملاخينا قال أملاخ اندحرا زورتيرنا بقال أملاخ نزارب انتلينا مش منينا نزارب زلنا مالتيو بسكزي أبيهرينا نزارب زلنا
ምስ እግዚኣብሔር ንዛረብ ተሊና ብቃሉን ብጸሎትን ድማ ካብቲ ፈታኒ ዕድመ ካብቲ ናይ ትምኒት ጉብዝና ድማ ኣብ ክንዲ ሓጢኣት ንስጋ ዘርዊ ድልየት ስጋ ፍቃድ ስጋ ንፍጽመሉ ድማ እንታይ ንፍጽመሉ ፍቃድ ኣምላኽ ንፍጽመሉ በቲ መዓልታት ጉብዝናናን ብመዓልታት ንእስነትናን ድማ ንእግዚኣብሔር እነገልግለሉ ይኸውን እሞ መህደሚና ቤተ ክርስቲያን እያ መጸጊዕና ድማ እግዚኣብሔር እሞ ብኩሉ ብከምዚ ክንነብር እግዚኣብሔር ንኩልና ይሐግዘና ስለ ኩሉ እግዚኣብሔር ምስጋና ይብፅሐዮ ኩልኩም ድማ ዘመን ኣገልግሎትኩም ይባርኽ እሞ መደብና ብጸሎት ክንዓፁ ምእንቲ ሰላም ዝጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝቢ ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምየን ኦ ንኩሉ እትሕ እግዚኣብሔር ልምነካን ማልደካን ለነና ኦ ንጉስ ሰላም ሰላም ሃበና ኩሉ ሂብካን ናእኻ እሞ ኦ እግዚኣብሔር ኣጥርየና ፀጋኻው ነፍሰልና ጀክኻ ንፈልጠ ባዕዳ ኣምላኽ ይብልናን ቅዱስምካ ንሰምን ንፅውዕና ኣሎና ኣብ ሰማያት ዘለኻ ንስኻ ሰላም ከዓብለ ነርሱ ኩልና ኣሕድር ኣብዚ ዓለምን ዝንባርና ሰላም ሓሉ ንኩሎም መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳይንታ ዛብካ ምኽራብ ኣብ ምእታውናን ምፃናን ዘለዎ ጎራብትናን ብኩሉ ሰላም ሓልዎም ብህዱእን ብቕንዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓም ንዘለኣለም ዓለም ኣሜን ንጉስ ሰላም ንስኻ ከሞ ሰላም ካላእኸልና ነቲ ዝሃብካና ሰላም ድማ ክንነብረሉ ክንመላለሰሉ ክንዕቅቦ ብኡ ክንነብር ኣምላኽና ንስኻ ሓግዘና ንዓለም ኩላ ድማ ሰላምካ ኣውርደላ ምሕረትካ ለኣኸላ እጾም እዚ ኣምላኽና ንኩሉ ህዋሳትና ካብ ሕማቕ ነገር ኣፂምካ ብመንፈስ ዘዕብየና ናብ ስነ ምግባር ዘብቅዓና መገድኻ ዘትሕዘና ዝተኣዘዝናዮ ድማ ዘፈጽመና ጾሙን ጸሎትን ሱባኤየን ግበረልና መዓልታት ጥራሕ ዘይኮንና ክንቆፅርሲ ኣምላኽና ኣብ ሂወትና ለውጢ ኣብ መንፈሳውነትና ዕብየት እንሪእሉ ጾምን ጸሎትን ሱባኤየን ግበረልና እዚ ክንገብር ድማ ካብ ልምዲ ባህሊ ወፂና ብእምነት ተመሊእና ብመንፈስ ቅዱስ ተመሪሕና ክንጾሞ ከለና እማ ኣምላኽና ካብዚ ጾም እዚ እግዚኣብሔር ኣምላኽና ፍሬናት ትሪእሉ ጾም ግበረልና ፍሬናት ትሪእሉ ጾም ግበረልና ፍሬናት ትሪእሉ ጾም ግበረልና መዓዝ ዘቁርር ምሕረት ዘውርድ ኩሉ ኩነታትና ድማ ዝልውጥ ግበረልና እዚ ጾም እዚ ነዚ ብሃገርና ናብ ጎራብትናን ነጋሪት ኩናት ዝውቃዕ ዘሎ ወይ ድማ ኩናት ዝዝንቢ ዘሎ እስኻ ኣቁርረልና يأكل بلنا كاب حجي بخينات زفسس دم زطفأ نفسات زعدنو نبرت أيتهابنا ليش إجابي راملخنا خوبنا أبنا قور منفس قدس صادق بركات رديت كفلنا حميمة من زوج لو كلهم إجابي راملخنا بعين محرت كات أمثلنا حيمان زلات ديناس كالا مريم دما فوس محرت كالا أغلب حزن زلو أنا علنا تجنيقم زلو هولم طميم زلو نسعيم بسقام نفسه تأثر تحيم فحزب ولا أكبهم أبس أبان زلو دما مسرف ترلم مسانا زو على كان مسكنا كام سانا تحضر ما نمعقبك أما قشا زلو كما قشاهم دحن ملسلنا وفر زلو دحن يأتولنا زولدنا يم كلهم باريكا قدسكا ناتكا غير كعبيلنا أبسما يتنبر ربنا سمكا يقدس من قستغات مسا فقد كام تاب سماي كم دمام دريقون علت مقبنا ولا مهابنا احنا نزودوا لنا بدلهم كم زحدقنا لهم
بدلنا نعمسانا ندقلنا كاب كفاد احنا النمبر انفتنا يتأتونا منقسن حيلين كبرن نزل عالمنات كايما أمين أوزتي يا مريم بناي قدس جبريل ملا سلام تا سلام لك له بحلنا خدن قليخي بسقاخون دن قليخي أدي جابير صباط قويتا سراوي سلام لك له نسخيكا عن السبرختيخي فركر سخون برخيو وملتا تسقا جابير مساخيو وفي داسي بالكي عتياتنا خسريلنا نفت ودخ يسوس كرسوس ما انتانا محرات لمن لنا أمين يفتح ويشري جزينا مملكة نمر أنيس كرسوس كانيكا كانت سرهات يعدم ساسي أبسا ولدو لو بركسات برهان أنتم أويا كانت وأويا ديكونات ورون سارقوز قنات ببسمكم كنفتانون صحني يرسين رزق كلون سميات زيو مهار النكرسوس مال عصر تغلتي زيو مهار النكسوس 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 كمون بنت اجزئتنا مريم مهارنا كرسوس مال عصر تغلتي بنت اجزئتنا مريم كسوس بنت اجزئتنا مريم كسوس بنت اجزئتنا مريم هنكسوس بنت اجزئتنا مريم كسوس بنت اجزئتنا مريم كسوس بنت اجزئتنا مريم هنكسوس بنت اجزئتنا مريم كسوس بنت اجزئتنا مريم كسوس بنت اجزئتنا مريم هنكسوس بنت اجزئتنا مريم كسوس بنت اجزئتنا مريم كسوس بنت اجزئتنا مريم كسوس بنت اجزئتنا مريم مهارنا كرسوس اقا قويتانا يسوس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብልዕ ለይና ኣብልዕሊ ኩልኹምን ኣብልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ ኩልኹም ድማ ዘመን ኣገልግሎትኩም ይባርኽ አጀሚሩ ዘፈጸመና ልዑለ ባህሪ እግዚአብሔር አምላኽና ስሙ ይክበር ይመስገን። ሰላም ምሸት ይግበረልና። በሰላም እትሩ ሰላም ሕደሩ ሰላም እተው ቴንኪዩ ኣቦታትና ዲያቆን ሓውና ኩሉ ፅቡቅ ተማሂርና መምህር ተኽሉ ኩልኩም ድሓን ሕደሩ አሜን። ኣምላኽ ምስ ኩላና ይኹን ቃል ህይወት የስማዕና አገልግሎትኩም ይባረክ ብሩክ ለይቲ معنا بروكليتي أبوتاتنا أحواتنا كلهم بروكليتي ቃል ህይወት የስማዓልና ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሩክ ለይቲ አሜን። ተባረኸ ለይቲ ግበረልና ኣገልግሎትኩም ይባረኽ አሜን። ኩልና ቃል ህይወት የስማዓልና ብሩክ ለይቲ አሜን። ብሩክ ለይቲ ብሩክ ለይቲ ብሩክ ሳምንት ይግበረልና አሜን።